ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ እዚ ፍሉይ መደብ እዩ። ብምኽንያት እቲ ኣብ እስራኤልን ኣብ ፍልስጤምን ወይ ኣብ ቃዛ ምስ ሓማስ ዝካየድ ዘሎ ውግእ ዝምልከት ምስ ስዒድ ተወከል ሎሚ ዕላል ክህልወኒ እዩ። ርእይትኡ፣ ኣናብብኡ ከመይ ይመስል ክውኮስ እየ። መጀመርታ ዕድመ ኣኽቢርካ ስለ ዝመጻኻ ኣመስግነካ ስዒድ። Thank you ሽሻይ። ኣነ እውን ንዓይ ግምት ሂብካ ኣብዚ ምዕዳምካ ከመስግነካ ደሊ። ጽቡቕ። እቲ ግዜ ብጣዕሚ ተሃዋጽን ከምዚ ህውኹን ዕረፍቲ ዘይህብ ወይ ትንፋስ ዘይህብ፣ ሕጂ ኸ እንታይ ክኸውን እዩ፣ ድሕሪ ሰዓት እንታይ ክፍጠር እዩ፣ ድሕሪ ደቂቕ እንታይ ክፍጠር እዩ ዝብል ከቢድ ሕቶ ዝሕተተሉን ፍርሒ እውን ዘለዎን ግዜ ምዃኑ ኩሉ ሰብ ተገንዚብዎ ኣሎ ኢለ ይኣምን። ሕጂ ንስኻ ከመይ ትሪኦ ኣለኻ? ክሳብ ሕጂ ብዘለካ ሓበሬታ እንታይ እንታይ እዩ ዘሎ ናትካ ትዕዝብቲ? ኣስታት 3000፣ ብቁጽሪ ኣስታት 3000 ዝኾኑ ካብ ክልቲኡ ወገን ሞይቶም ከም ዘለዉ ይንገር እዩ። እቲ ቁጽሪ ብልክዕ ኣብ ሜድያ ዝግለጽ ደኣ እምበር ኣብ ባይታ ዘሎ ሓቂ ወይ ክበዝሕ ይኽእል ወይ ክውሕድ ይኽእል። ኩሉ ግዜ እቲ ባይታ ዘሎ ሓቂ ንምርካቡ ኣጸጋሚ እዩ። ብሞት ደረጃ ከምኡ በጺሑ ኣሎ። ብቁሰላት ከዓ ኣሽሓት ኮይኖም ኣለዉ ብክልቲኡ ወገን። ናብቲ ናይ ቀዳም ዕለት 7 ንግሆ ናብ እስራኤል ኣትዮም ዝገበርዎ ተግባር ተመሊስካን ሕጂ ዘሎን ክትነግረኒ። Thank you፣ ደጊመ ከመስግነካ ደሊ ሽሻይ። ልክዕ እዩ ከም ዝበልካዮ፣ ካብ ቀዳም ድሮ ጽባሕ ሰሙን እዩ ዝኸውን ዘሎ። ሓደ ብዓይነቱ ፍልይ ዝበለ ኩነታት ተፈጢሩ ኣብዚ ናይ ፍልስጤም ጉዳይ። ኩላትና ንፈልጦ ኢና። እቲ ባክግራውንድ 70 ወይ 75 ዓመታት እዚ ዕርፊ ኩናት እዩ ዘሎ። ግን እቲ ናይ ሓይሊ ሚዛን ተመጣጣኒ ስለ ዘይነበረ ኩሉ ግዜ ቀልጢፉ ኣብ ቁፅፅር ውዕል ነይሩ ወይ ብምትእትታው ናይ ጎረባብቲ ድዩ ናይ ሓያላት ሃገራት እቲ ቀፃልነት ናይቲ ዘጋጥም ዝነበረ ተረኽቦታት ከምቲ ዝድለ ይኸይድ ኣይነበረን። ሰሙን፣ ወርሒ፣ ክልተ ወርሒ ገለ ኢሉ ይቕፅል ነይሩ። እቲ ኩነታት ከዓኒ ነዊሕ ዝቐፀለ እዩ። ኣብ 1992 ከባቢ ኣንፈቱ ቀይሩ፣ እቶም ሓያል ተቃወምቲ ዝነበሩ ወይ ተቃለስቲ ናይ ናፅነት ናይ ፍልስጤም ዝነበሩ ነቲ ቃልሲ ስትራቴጂካሊ ናብ ናይ ሰላማዊ ህዝቢ፣ ሰላማዊ ኣገባብ ቃልሲ ምስ ቀየርዎ፣ እዚ በዓል ያሲን ዓረፋት ዝምራሕ ሓይሊ ማለት እዩ። ብድሕሪኡ ምስቲ ዝመፅእ ዝነበረ ፖለቲካል ዳይናሚክስ እዚ ናይ ሓማስ ዝበሃል ሓይሊ ተፈጢሩ ማለት እዩ። እዚ እቲ ተሓሳስብኡ ወይ እቲ መርገፂታቱ ኦረዲ ንፁር እዩ ነይሩ። ክልተ ዕላማታት ከዓ እዩ እቲ ንዑ ዝፈጥሮ። ሓደ እቲ ሰላማዊ ኣገባብ ናይ ቃልሲ ዝበሃል ነገር ምስዚ ናይ እስራኤል ዘሎ ፖለቲካ ዝኸይድ ነገር ኣይኮነን። እቲ ካልኣይ ከዓ ንባዕሉ እቲ ክልተ ሃገራት ዝበሃል ወይ ንየሩሳሌም ምብራቕን ምዕራብን ጌርካ ናይ እስራኤልን ናይ ፍልስጤምን ሃገር ገለ ዝብል፣ ነዚ ክልተ ናሬሽን እዚ ዝቃወም፣ ንሙሉእ ናፅነት ናይ ሃገር ፍልስጤም ዝቃለስ፣ ከምኡ ከዓኒ ብሓይሊ ብረት ጥራሕ እዩ ዝሰዓር እዚ ስርዓት እዚ ኢሉ ዝኣምን እዩ። ሕጂ ምስ ከምኡ ፀፀኒሑ ኣብ ዓመት ሓንቲ ግዜ፣ ኣብ ዓመት ክልተ ግዜ፣ ሓደ ሓደ ግዜ 2 ዓመት ገለ ግርጭታት ክንርኢ ፀኒሕና ኢና። እዚ ናይ ዕለት 9፣ ዕለት 7 ወርሒ 10 ዝነበረ ግን ኣጋጣሚ ፍልይ ዝበለ እዩ። ፍልይ ዘብሎ ምክንያት ከዓ ክልተ እዩ። ሓደ ልክዕ ኣብቲ ታሪኻዊ ዕለት ናይ 1973 ግብፂ ልክዕ ከምኡ ዓይነት ኣበራታዊ ዝኾነ ሃንደበታዊ መጥቃዕቲ ገይራ መሬታ ዝማለሰትሉ ወይ እቶም እንኮ ከም ዓወት ዝግለጽ ናይ ሃገራት ናይ ዓረብ ኩናት ምስኡ ዝዛመድ እዩ። ልክዕ ድሕሪ 50 ዓመት ከዓ እዩ ዘጋጥም ዘሎ ማለት እዩ። እሱ 6 ኦክቶበር 1973 ነይሩ፣ እዚ ከዓ 7 ኦክቶበር 2023 ይኸውን ኣሎ። እቲ ካልኣይ ከዓ እንታይ እዩ? ቅድሚ ሕጂ ሓማስ ዝተፈላለየ ፖለቲካዊ ፀቕጥታት ድዩ ገለ ተግባራት ናይ እስራኤል ክትርኢ እንከላ ግብረ መልሲያ ሚሳይላት ብዓቕማ ትሰድድ ነይራ። ኣብ ሓደ ሓደ ኣገደስቲ ንቁጣታት ናይ እስራኤል ዝበለቶ ወይ እስራኤል ክሕማይ ዝበለቶ ቦታታት። እዚ ግን ሃንደበታዊ ዝተፀንዐ ዕላምኡ ንፁር፣ ነቲ ክመፅእ ዝኽእል ሰናርዮታት እውን ብዝግባእ ተረዲኡ ኮንክሉዥን ዝወሰደ ዝመስል ዓይነት ብሰለስተ ቦታታት፣ ብሰሜን፣ ብባሕሪ፣ ብመሬት ሓደ ሃንደበታዊ ዝኾነ በርቃዊ መጥቃዕቲ ገይሮም ንግሆ ከባቢ 21 ንቁጣታት ስፍራታት ወይ እውን ወተሃደራዊ መዓስከራት ኣጥቂዖም ከባቢ 130 ብድምር እውን ክሳብ 160 ክኾኑ ዝኽእሉ ወተሃደራውያን ክሳብ ዓበይቲ ሓደ ጀነራል ወተሃደራዊ ሓላፊ ዝርከቦም ሰባት ጅሆ ሒዞም፣ ከባቢ 600 ህይወት እውን ኣብዚኣ ንእሽተይ ኣብ ክልተ ነጥብታት እንታይ ይበሃል ክኮልፈካ። ሓደ እቲ ቅድሚ 50 ዓመት ዝተኻየደ ብኩናት ሽዱሽተ መዓልቲ ዝፍለጥ ኣብቲ ዝገለፅካዮ ዓወታት እንታይ እዩ እቲ ዓወታት ንስኻ ተንብቦ? ምክንያቱ እተን ኩለን ሽዑ ዝኣተዋ ናብቲ ኩናት ተሳዒረን ከም ዝወፃ እስራኤል ከዓ ብዓብላሊ ተራ ከም ዝወፀት እዩ ዝግለፅ። ዝበሃል ናይ 70ን ናይ 67 እያ። ኦኬ። እታ ናይ 73 ግን 67 እዚ ሕጂ ንሪኦ ዘለና ዝበዝሕ መሬት ናይ ፍልስጤማውያን እስራኤል ኣብ ቁፅፅር ዘእተወትሉ ኩናት፣ ከምኡ እውን እተን ሰለስተ ሃገራት ኣብቲ ኩናት ብቐጥታ ዝኣተዋ ጆርዳን፣ ከምኡ ሶርያ፣ ከምኡ ግብፂ ዝተሳዒረን ብዙሕ መሬት ናይ ግብፂ ከይተረፈ ሲናይ ዝበሃል ዘሎ ከባቢ ትሕቲ ቁፅፅር እስራኤል ዝኣተወሉ እዩ። ንከባቢ 6 ዓመት ከዓ ነይሩ። 6 ኦክቶበር ከዓ ብመሪሕነት ናይ ኣንወር ሳዳት፣ ድሕሪ ጀማል ዓብድናስር ዝመፅእ መራሒ ናይ ግብፂ ዝተሃንደሰ በርቃዊ ኩናት ገይሮም ከዓ እዚ ሲናይ ዝበሃል ዘሎ ወይ እዚ ስዊዝ ካናል ኣማሊሶሞ ማለት እዩ። ድሕሪኡ ከምቲ ኩላትና ንፈልጦ ከዓ ዘተ ናይ ሰላም ኣትዮም 1979 ከዓ ናይ ካምፕ ዴቪድ ዝበሃል ወይ ካምፕ ዴቪድ ዝበሃል ስምምዕ ከዓ ገይሮም ግብፅን እስራኤልን ማለት እዩ። ዓወት ዝበሃል ግብፂ ተዓዊታስ መሬታ ዘማለሰትሉ 1973። ኦኬ፣ ናብዛ ናይ ሎማዓንቲ ክትገልፃ ዝፅናሕካ ክመፅእ ናብ 150 160 ዝኾኑ ሓለፍቲ ዘለዎም እውን ወሲዶም ክትብል ከለካ ሲቪል እውን ወሲዶም እዮም። ቆልዑ ንኣሽቱ ዓበይቲ ክሳብ ደቂ 80 ገለን ዓመትን ካብ ንኣሽቱ እውን ህፃናትን ወሲዶም እዮም። ዋላ እኳ ወታደራውያን ክህሉ ይኽእሉ ምዃኖም እንተተገመተ ዋላ እውን ቱሪስት እውን ወሲዶም እዮም። ምውሳድ ጥራሕ ዘይኮነ እቲ ሽዑ ዝፈፀምዎ ተግባር እውን ባርባራዊ ተባሂሉ እዩ ክግለፅ ቀንዩ ዘሎ ብመብዛሕትኦም ናይ ዓለም ሜድያታት። ሕጂ እቶም ሜድያታት ብክልተ ወገን ብዝተፈላለየ ኣገላልፃን ስምን ይህብዎ ስለ ዘለዉ ግን እቲ ሓቂ ከመይ ኢኻ ንስኻ ትሪኦ? ማለት እቲ ንዓኻ ሓቂ ኮይኑ ዝስምዓካ ዘሎስ ከመይ እዩ? ወታደራውያን ሰባት ጥራሕ ድዮም ወሲዶም ዋላ ሲቪል እውን ወሲዶምን ቀቲሎምን ዘሪፎምን ኢልካ ኢኻ ትኣምን? ኣይመስለንን። ወታደራውያን ጥራሕ ዝወሰዱ ኣይመስለንን። ንሳቶም እውን ኣሚኖምሉ እዮም ሲቪላውያን ሰባት ወሲዶም ከም ዘለዉ። ግን ምእሳር ብወገን ናይ ሓማስ ወይ ብወገን ፍልስጤማውያን ስትራቴጂኡ ንፁር እዩ። እቲ ሰባት ጅሆ ምሓዝ ወታደር ይኹን ሲቪል ይኹን ሓደ እስራኤላዊ ኣብ ትሕቲ ቁፅፅርካ ምግባር ሲ እቲ ናቱ ስትራቴጂ ኦልሬዲ ፍሉጥ እዩ። ነዊሕ ዓመታት ተጠቐምሉ ስለ ዝኾነ ሓደ እስራኤላዊ ሒዝካ ብመንፅሩ ብዙሓት ብዘይ ገበን ብዘይ ፍርዲ ተኣሲሮም ዘለዉ ዜጋታት ናይ ፍልስጤም ካብ እስር ቤት ናይ እስራኤላውያን ንምውፃእ እዩ። ስለዚ እቲ ጅሆ ምሓዝ ኦልሬዲ ዕላምኡ ንፁር ስለ ዝኾነ ብዙሕ ዘዛርብ ነጥቢ ኣይመስለኒ። ግን ብዙሓት ከም ዝሓዙ ሰብ እውን ተዛሪቦም ኣለዉ። ሓንቲ ሰበይቲ ምስ ደቃ ምስ ክልተ ቆልዑታ ነይራ፣ ንዓኣ ግን ከም ዝፈነዋ እውን ተዛሪቦም ኣለዉ ማለት እዩ። ሓደ ካብቲ ናይ ሓማስ ዝበሎ ተደይኮይኑ ሲቪላውያን ከም ዝሓዙ ንሶም እውን ኣሚኖም ኣለዉ። ናብቲ ቀንዲ ከምኡ ክገብሩ ዘኽኣሎም ብቕዓት ሓይሊ ዝተጠቐምሉ ሜላን ኣገባብን ቅድሚ ምእታውና እቲ ዝገበርዎ ዕለት 7 ቀዳም ዝሓለፈ ቀዳም ማለት እዩ ዝገበርዎ ብሰብኣዊ ዓይንን ከም ንስኻ ከም ሰብ ክትሪኦ ከለኻ ቁኑዕ ኢልካ ዝተኣምን እቲ ምኽንያት ንሶም ዝህብዎ ዘለዉ ንጎኒ ገዲፍና ሲቪል ኣብ ኩናትን ኣብ ብረት ዘይዓጠቑን ኣብ ምዝንጋዕ ዝነበሩ ዜጋታት ክሳብ ከምኡ ባርባራዊ ዝኾነ ግፍዒ ክፍፅሙ ቁኑዕ ኢልካ ዝተኣምን ኣብዚ ግዜ እዚ እውን ንብዙሓት ኤርትራውያን ኣካታዒ ዘሎ ዛዕባ ስለ ዝኾነ ፅንሕ ኢልና ናብኡ ክንኣቱ ኢና። እስኻ ከመይ እዩ ናትካ ርእይቶ እሶም ዝገበርዎ ቀዳም ንግሆ? ሓቂ እቲ ምድንጋፃት ኣነ ኣብ ቦታይ ኮይነ ሲ ናብ ሓዲኡ ንምባል ቁሩብ ኣፀጋሚ እዩ። ቢኮዝ ኣብዚ ነቲ ሓሳብን ነቲ ኩነታትን ኣንቢብና ናብ ህዝቢ ክነካፍል መፂና ስለ ዘለና። ስለዚ ዝተገብረ ጌጋ እዩ ዝተገብረ ቁኑዕ እዩ ንምባል ቁሩብ እዚ ዘለናዮ ቦታ ደፍቅደልና ኣይመስለኒ። ግን ከምኡ ክገብሩ ዘገድዶም ምክንያት ኣሎ ዶ ኢልካ እንተ ሓሲብካ ግን ብልክዕ ኣሎ ዝብል እምነት ኣለኒ። ምክንያቱ እንታይ መስለካ 75 ዓመታት ብከምዚ ዓይነት ግፍዒ ነዊሕ ዝኸደ እሞ ከዓ ናብ ሓደ ቃዛ ዝበሃል ንእሽተይ 1% ናይቲ ሙሉእ መሬት ናይ ፍልስጤም ዝኸውን ከባቢ 2.3 ሚልዮን ህዝቢ ዓፂኻ ኣብኡ ከም እሱር ካባኻ ኤሌክትሪክ፣ ካባኻ ኢንተርኔት፣ ካባኻ ምግቢ፣ ካባኻ ማይ ዝፅበ ጌርካ ከም ድሌትካ ከም ደርሆ ኣሲርካ ትቆፃፀሮ ህዝቢ እቲ ዓቕሊ ክውዳእ ይኽእል። እቲ ኩነታት እውን ኣብ ውሽጢ እስራኤል ዘሎ እቲ ፖለቲካዊ ፍልልያት እቲ እስራኤል ትኣትዎ ዘላ መድረክ ዋላ ማሕበራዊ ደረጃ ብዙሕ ዓይነት ሕንፍሽፍሽ ዘጋጥም ዘሎ እውን ይምዝምዝ እዩ። ከምኡ እውን ዓለምና ትኣትዎ ዘላ ኩነታት እዚ ናይ ዩክሬን ኢልካ እዚ ናይ ታይዋን ኢልካ ካልእ ካልእ ከባቢታት ኣብ ኣፍሪቃ ኣጋጢሙ ዘሎ እቲ ፖለቲካዊ ኣድህቦ ተመቃቂሉ ስለ ዘሎ ከም ፖለቲካል ኦፖርቹኒቲ ሪኦም ዝገበርዎ ክኸውን ይኽእል እዩ። እቲ ሰላማዊ ህዝቢ ግዳይ ምዃኑ ገለ ከም ናይ ኩናት ገበን ክንፅብፅቦ ንኽእል ኢና። ግን ኣብ ዓለምና ብፍላይ ከዓ ብእስራኤል ኣብዚ ፍልስጤም ዝበሃል ዘሎ ህዝቢ ክመውት፣ ህዝቢ ግዳይ ናይቲ ዝግበር ወታደራዊ ስርሒታት ክኸውን ሓድሽ ነገር ስለ ዘይኮነ ብዙሕ ሓድሽ ነገር ኣይመስለንን። ንእስራኤላውያን ምናልባት ድሕሪ 1973 እቲ ዝበዝሐ ህይወት ዝኸፈልሉ ስለ ዝኾነ ክሕድሶም ይኽእል እዩ። ነቲ ኩነታት ከም ተዓዛቢ ኮይንካ ብደገ ክትሪኦ ከለካ ግን ቅድሚ 9 ወርሒ ሲ ከባቢ 2000 ዜጋታት ዝሞትሉ ኩነታት ስለ ዝኾነ ብዛዕባ ሞት ብዙሕ ዘገርም ዘሎ ኣይመስለንን። ኩናት እዩ ተወሊዑ፣ እቲ ቴሌኮላታት ተቆሪፁ ንውሽጢ ኣትዮም ስርሒታት ኣብ 21 ቦታታት ነቁጣታት እንተ ደኣ ስርሒት ጌርና እንተ ደኣ ኢሎም ምኻስ ብዘይገድስ እቲ ዕላሞም እቲ ናቶም ኣይ ምንታይ እዩ ህይወት ክሳራ ከም ዘጋጠሞ ርዱ እዩ። ኣብዚ ጉዳይ ናይ ፍልስጤምን ናይ እስራኤልን ግን ብዛዕባ ህይወት ምፅብፃብ ዘይኮነ እቲ ኣጀንዳ ወይ እቲ ጉዳይ ናበይ ይምዕብል ኣሎ እዩ እቲ ንዓነ ሞር ኣገዳሲ ኮይኑ ዝስምዓኒ ማለት እዩ። ሓንቲ ወይ ይቕሬታ እቲ ከም ሶሻል ሚድያ ኩናት ከም ሓደ ድፋዕ እዩ ተወሲዱ ዘሎ። ሓንቲ ወይ ክትንክፈልካ ሓሲበ ነይረ ብክልቲኡ ወገን ማለት እዩ። ሶሻል ሚድያ ብፍላይ ብሓፈሻ እቲ መራኸቢ ብዙሃን ዝበሃል ከም ሓደ ድፋዕ ኮይኑ ስለ ዘሎ ኣብኡ ክትግምግሞ ነቲ ነገር ቁሩብ ኣፀጋሚ እዩ ይባል። እሶም ዝፈፀምዎ በዝን በዝን ምክንያታት እወ ከምዚ ምክንያት ኣለዎም ኢኻ ትብለኒ ዘለኻ። ኣብቲ ቁኑዕ ድዩ ኣይቁኑዕን ግን ከመይ ትሪኦ ንስኻ? ቁሩብ ቁኑዕ እዩ ዘይቁኑዕ ክትብሎ እንታይ መስለካ ኣፀጋሚ እየ ዝብለካ ዘለኹ። ምክንያቱ ኣብ መወዳእታ ሓማስ ፖለቲካዊ ፓርቲ እዩ። ቁኑዕ ጌጋ ኢልካ ክተብሎ ይትኽእል ኢኻ። ናቱ ክስታይ ኣለዎ፣ ናቱ ካልኩሌሽን ኣለዎ፣ ናቱ ዝግምቶ ኮንሲኮንስስ ኣለዎ፣ ናቱ ውሽጣዊ ድፍኢታት እውን ክህልዎ ክእል እዩ። እንታይ ዓይነት መስርሓት እዩ ናብ ከምዚ ብፂሕዎ ክትርኢ ትኽእል ኢኻ። ኣብ መወዳእታ ኣብ ህዝቢ ዘጋጠመ ዕንወት እንተ ደኣ ኮይኑ ግን ብክልቲኡ ወገን ስለ ዝኾነ እቲ ሰለማዊ ህዝቢ ኩሉ ግዜ ተጣባቂ ክረክብ ክኽእል ኣለዎ እዩ። 200 ከባቢ ሰባት ወተሃደራውን ሲቪላውያን ሰባት ኣብ እስራኤል ሞይቶም ኣለዉ። ክሳብ ሕጂ እውን 1600 ዝኾኑ ካብ ፍልስጤም ወተሃደራውያን ይኹኑ ሰለማውያን ህዝቢ ሞይቶም ኣለዉ። ስለዚ ብወገን ፍልስጤም እቶም ዝሞቱ ጥራሕ ዘይኮኑ እቶም ገዝኦም ገዲፎም ዝስደዱ ዘለዉ እውን ክሳብ ፍርቂ ሚልዮን ከም ዝበፅሑ ፀብፀባት ይሕበር ኣሎ። እዚ ትማሊ ጥራሕ 350,000 በፂሖም ነይሮም ካብ ቃዛ ጥራሕ ተመዛበሉ። እወ ክሳብ እዚ መደብ ንፍንዎ ናብ ፍርቂ ሚልዮን ክበፅሑ ከም ዝኽእሉ ግምታት ኣሎ። ብዘይካዚ 11 ሚልዮን ዝኾኑ ከዓ ካብቲ ቦታ ካብ ዓዶም ካብ መሬቶም ክወፁ እውን ናይ እስራኤል ሰበስልጣን ኣዚዞም ኣለዉ። እዚ እውን ብሰብኣዊ ዓይኒ ዝጥመትን ክወርድ ዘይነበሮን ኢልና ንኣምነሉ ፍጻመ እዩ። እዚ ከም ዝበልካዮ ኮይኑ ንሓማስ ብዙሓት ናይ ዜና ማዕከናት ክኾኑ ይኽእሉ፣ መንግስታት ክኾኑ ይኽእሉ፣ ከም ናይ ቴሮር ግሩፕ እዮም ዝገልፅዎ ዘለዉ። ንስኻ ከመይ ትገልፆ? ከምኡ ክገልፅዎ ዝደረኾ ምክንያት ከ ብናትካ ኣነባብባ እንታይ እዩ? ፅቡቅ ኣላ። ሕጂ ሓማስ ብዓይኒ እስራኤል ጥራሕ ክረአ ኣለዎ መጀመርታ፣ እስራኤል ከዓ ብዓይኒ ፍልስጤማውያን ጥራሕ ክረአ ኣለዎ። ንሕና ቁኑዓት ክንከውን እንተኮይና ዓለም ኣብዚ ጉዳይ እዚ ተዓዛቢት ጥራሕ እያ። እንታይ ንማለት እየ መስለካ? ሓማስ ዕላምኡ ሃገረ ፍልስጤም ንምፍጣር እዩ። ስለዚ እስራኤላውያን ሸፋቱ ይበልዎ፣ ቴሮሪስት ይበልዎ፣ ትቕበሎ ትርድኦ ነገር እዩ። ከምኡ እውን ነቲኦም ጽዮናውያን እዞም ገበነኛታት እዞም ቴሮሪስት ኢሎም እውን ንሳቶም ይገልፅዎ። ሕጂ ብክልቲኡ ዝመፅእ ኣገላልፃ ርዱ እዩ። እንተ ደኣ ብደገ ኮንካ ትዕዘብ እንተሊኻ ግን ኣብ መወዳእታ ክልቲኦም ንልኡላውነቶም ዝቃለሱ ዘለዉ ወይ ዝዋግኡ ዘለዉ ሓይልታት እታ ሕቶ ሚዛን ትመፅእ ብዛዕባ ፍትሒ እዩ። ህዝቢ ፍልስጤም ፍትሒ ይግብኦን ፈረቓን እዩ። ን75 ዓመታት ከዓ ንስለ ፍትሒ ኢሉ ይቃለስ ኣሎ። ንሕና ከም ደቂ ሰባት፣ ከም ደቂ እቲ ዞባ፣ ከምኡ ዓይነት ታሪክ እውን ዘሕለፍና ህዝቢ ከዓኒ ኣይ ቲንክ ሞራላዊ ሓላፍነት ኣለና። ኣብ ጎኒ እዚ ኣጀንዳ እዚ ኮይና ጠጠው ኢልና ነዚ ፍልስጤማውያን ዘካይድዎ ዘለዉ ቃልሲ ክንድግፎ። እቲ ማእከላይ መፍትሒ ዝበሃል፣ ፖለቲካዊ መፍትሒ ዝበሃል ብዙሕ ዓይነት ፕሮፖዛል ስለ ዘሎ ኣብኡ ክንዛረብ ንኽእል ኢና። እዚ ሓል ደውለተይ ዝበሃል ወይ ምቋም ናይ ክልተ ሃገራት ዝበሃል ከም መፍትሒ ኣሎ። ብዩኤን ብዙሓት ሃገራት ናይ ዓለም ዝድግፍኦ ካልእ ካልእ ነገራት ከነምፅእ ንኽእል ኢና። ግን ኣብ መወዳእታት ናይ ምልከት ሕቶ ግን ፍልስጤማውያን ከም ዝኾኑ ይኹን ዜጋታት ኣብዛ ዓለም ናፃ ሃገር ትግብኦም እያ። እንታይ ዓይነት ሃገር እያ ብዘይገድስ፣ ምልእቲ ፍልስጤም ድያ ከምቲ ናይ 73 77 ዝበልዎ ንእስራኤልን ፍልስጤምን ዝበሃላ ክልተ ሃገራት ድየን ክጣየሳ፣ ከምኡ እውን ቃዛን ምዕራባዊ ባንክ ኣራኺብካ ዲኻ ንእሽያ ማእከል ዲኻ ትፈጥር፣ እዚ ብዘየገድስ ፍትሒ ግን ይግብኦም እዩ። ናፃ ሃገር ክትህልዎም ኣለዋ። እሱ ተዘይተገይሩ ከዓ ናብዛ ሃገር ዕርቂ ትህሉ ማለት ከዓ ሓሶት እዩ። እዚ ትህቦ ዘለካ ርእይቶ በቲ ከም ህዝቢ ሃገር ነይርዎም ወይ ሃገር ስለ ዝግብኦም ዝብል እምነት ድዩ ዋላስ ሃይማኖታዊ ምክንያታትን ሃይማኖታዊ ምድንጋፃትን ዘለዎ እዩ? እንድሕር ዳ ሃይማኖታዊ ምድንጋፃት ዘለዎ ኮይኑ እስራኤል እውን ከምኡ ሃይማኖት ኣለዎም ዝደናገፁ ብኦም ኣለዉ። እንድሕር ዳ ብልክዕ ሃገራዊ ግቡእ እዩ፣ እዚ ከዓ ሰብኣዊ ጉዳይ እዩ ኢልካ ተኣምን ኮንካ ከዓኒ ማለት ልክዕ እዩ እዚ ርእይቶና ክንድቲ እቶም ዓበይቲ ናይዚ ዓለምና ወሰንቲ ዘይክሰምዕዎ ክእሉ እዮም። ግን መፍትሒ እንታይ እዩ ኢልካ ትኣምን? Thank you። ሓደ ንሕና ደቂ ሰባት ኢና። እቲ ምድንጋፃት ምክንያቱ ብዙሕ ክኸውን ይኽእል እዩ፣ ክትደናገፅ ትኽእል ኢኻ። ምድንጋፅ ካልእ እዩ፣ ንፁር ዝኾነ ፖለቲካዊ መርገፂ ክህልወካ ከዓኒ ካልእ እዩ። ሕጂ ኣነ ካብቲ ናተይ ውልቃዊ ስምዒታት ርሕቕ ኢለ፣ ምናልባት ኣነ ብናተይ ድሌት ድዩ ብናተይ ሸውሃት ድዩ ካልእ ይምነኹ። ምናልባት እስራኤል ትበሃል ሃገር ተደምሲሳስ ፍልስጤም ኣብ ቦታኣ ክትከውን ገለ ገለ ክኸውን ይኽእል እዩ። እቲ ርትዓዊ ክኸውን ዘለዎ ግን እዚ ቃልሲ ናይ ፍልስጤማውያን ዘካይድዎ ዘለዉ ኣብ መንጎ ሓደ ሓያልን ኣብ መንጎ ሓደ ድኹምን ቃልሲ ይገብር ኣሎ። ኣብ መንጎ ሓደ ነታ ሃገር ወኒኑ ዘሎ፣ ነታ ሃገር ትምልከተኒ ኢሉ ዝቃለስ ዘሎ ሓይሊ ኣሎ። ስለዚ እታ ፍትሒ ኢና ነቐድም መጀመርያ። እዚ ብዓይኒ ፍትሒ እዩ፣ ብዓይኒ ታሪክ እዩ፣ ብዓይኒ ሓቂ እዩ ከዓ ማለት እዩ። ፍልስጤማውያን ዓለም እንታይ ዓይነት መፍትሒ እያ ከተምፅኣሎም፣ እንታይ ዓይነት ማእከላይ ፖለቲካዊ መፍትሒ እዩ ክመፅእ፣ ካልእ ከም ዝበልካ ንዓበይቲ ሓይልታት ዝምልከት ክኸውን ይኽእል እዩ። ንሕና እውን ርእይቶና ክንህበሉ ንኽእል ኢና። እቲ መትከል ግን ኣብ መወዳእታ እዚ ህዝቢ እዚ ንስለ ሃገሩ 75 ዓመት ይቃለስ ኣሎ። ብዓለም እውን ተወፂዑ እዩ ኣብቲ መጀመርታ እውን። ናብ መጀመርታ ክንመፅእ እስከ ሳዒድ፣ ናብዚ ኩሉ ክሳብ ሕጂ እውን ንሞትን ንውግእን ክሳብ 10 ሚልዮን ዝኾኑ ፍልስጤማውያን ንክስደዱ እውን ምኽንያት ኮይኑ ዘሎ እንታይ ዓይነት ጌጋ እዩ ተፈፂሙ? ቅድሚ 70ን ገለን ዓመት ካበየናይ ዓመተ ምህረት እያ ፍልስጤም ሃገር ነይራ? መዓስ እያ ኸ ፍልስጤም ሃገር ምዃን ኣቋሪፃ ወይ ተኸልኪላ ወይ ከዓ ብሕምቀታ ከሲራቶ? እስከ እዞም ታሪኻውያን ነገራት እንድሕር ኣለውካ ኮይኖም መወከሲታትን ኣፍልጦን ክትነግረኒ። ፅቡቕ። ሕጂ እቲ ናይ ሃገር ከምዚ ኩላትና ንፈልጦ ከባቢ 300 ዓመት ዝገበረ እዩ። እቲ ናይ ሃገር ዝበሃል ኣምር ንባዕሉ ጂኦግራፊካሊ ፖለቲካሊ ክስራሐሉ ካብ ዝጅምር፣ ካብዘን ምዕቡላት ሃገራት ዋላ ናይ ኤውሮጳ ተጀሚርና ጥልያንን ጀርመንን እዘን ዓበይቲ ሃገራት መወዳእታ 19 ክፍለ ዘመን እየን ከም ሃገራት ቆይመን ዘለዋ። ስለዚ እቲ ሃገር ዝበሃል ብመፍሁም ወይ ብመረዳእታ ናይቲ ፖለቲካዊ ውዳበ ሓድሽ እዩ ንዓለምና ንማለት እዩ። ግን ከም ታሪክን ከም መንነትን እንተ ሒዝካዮ ግን ፍልስጤም ዝበሃል ሲ ኣዝዩ ነዊሕ ዓመታት ዝገበረ እዩ። መሬት ከነዓናውያን ተባሂሉ ሲ እቶም ከነዓን ዝበሃሉ ሕብረተሰብ ነዊሕ ታሪክ ዘለዎም ሕብረተሰባት እዮም። ሕጂ ኣብዚ እቲ ሃይማኖታዊ ናሬሽን ብክርስትና፣ ብምስልምና፣ ብኣይሁድ ኣሎ፣ ነናቱ ክህልዎ ክእል እዩ። ግን ንሱ መወከሲ ንመሰል ናይ ህዝብታት ክኸውን ኣይክእልን። ኣብ መወዳእታ ናሬሽን ኣብ ሓደ ቃልሲ ናሬሽን ክኸውን ይኽእል፣ ድፍኢት ክፈጥር ይኽእል፣ ግን ከም ሓደ ናይ ፍትሒ መወከሲ ግን ክኸውን ኣይክእልን። ኣብ መወዳእታ ሃይማኖት ስምዒትን ወገንነትን ዝዓብለሎ እዩ። ስለዚ እቲ ሃይማኖታዊ ትረኻታት ኣብ ቦትኡ እዩ። እቲ ቦታት እውን ኩሉ ሃይማኖታት ዝርከቦ እዩ። ምንጪ ናይ ኩሎም ዓይነት ሃይማኖታት እዩ እቲ ከባቢ እቲ። እቲ ንዓና ዘገድሰና እዚ ሓድሽ ታሪክ ግን እንታይ እዩ? እዞም ኣይሁዳውያን ኣብዚ ምዕራብ ናይ ዓለም ብዙሕ ግፍዕታት ወሪድዎም ኣብቲ መወዳእታ 19 ክፍለ ዘመን ከዓ እዚ ጽዮናዊ ምንቅስቃስ ዝበሃል ፈጢሮም ኣብ ብዙሓት ሃገራት ናይ ኤውሮጳ መንግስታትን ጸቕጢ ክገብሩ ፈቲኖም ንዖም ዝኸውን ሃገር ንክፍጠረሎም። እውን ኣብቲ መጀመርታ ከባቢ ናይ ኣርጀንቲና ከምኡውን ኣብዚ ሕጂ ዩጋንዳ፣ ሩዋንዳ ገለ ዝበሃል ዘሎ ከባቢ እዩ እቲ መጣየሲ ተሓሲቡ ነይሩ። ድሓር እቲ ኣብቲ መወዳእታ ግን እዚ ናይ ፍልስጤም ዝበሃል ሓጋዚ ባእታ ሓደ ሓደ ረቋሒታት እውን ከም ዘለዎ ተረኺቡ ይከኣል እውን ከም ዝኾነ ስትራቴጂካሊ እውን ነተን ዓበይቲ ሃገራት ኣገዳሲ ኮይኑ ስለ ተረኽበ ኣብኡ ክቆም። እቲ መጀመርታ ባይዘወይ በዓል ሄርዝል እቲ ደውለ ልዑስማንያ ወይ እዚ ናይ ኦቶማኒክ ኤምፓየር መርሓባ ኢሉ ዝቕበሎም እዩ ዝመስሎም ነይሩ። ብቐጥታ እዮም ከይዶም ንሕና ከምዚ ከምዚ የጋጥመና ኣሎ፣ ስለዚ ንምንታይ ከም ኣብ ፍልስጤም ከምዚ ንእሽተይ ቦታ ዘይትህቡና ሃገር ክንገብር ወይ ዓዲ ክንገብር ኢሎም። እዚ ኸ ዋና ዘለዎ መሬት እዩ፣ ኣነ ዝዕድሎ መሬት የብለይን እዩ። ዓብዱልሓሚድ ሳኒ ወይ ዓብዱልሓሚድ ካልኣይ ዝበሃል ሰብ ኣሎ። ብድሕሪኡ ፖለቲካሊ ክሰርሕሉ ጀሚሮም። ፖለቲካውን ቁጠባውን ሓይሊ ናይ ኣይሁድ ከዓ ኩላትና ንፈልጦ ኢና። ድሕሪ ካልኣይ ኩናት ዓለም ከዓ ቅድሚኡ እታ ናይ ባልፎር ዴክላሬሽን ትበሃል ኣላ፣ 1919 ድሕሪ ምዝዛም ናይ ቀዳማይ ኩናት ዓለም ዝወፀት መብፅዓ ናቱላ ንኣይሁዳውያን ሓደ ንዖም ዝኾን ሃገር ኣብ ፍልስጤም ክህቦም ከም ዝኾነ። ምክንያቱ ቀዳማይ ኩናት ዓለም እቲ ደውለ ዑስማንያ ስለ ዝተሰዓረት እዚ ማእከላይ ምብራቕ ብምሉእ ኣብ ኢድ እንግሊዝ እዩ ኣትዩ። ደን ኣብ ካልኣይ ኩናት ዓለም ከዓ 1947 ኣዊጆም ባዕሎም ዝመሰረትዎ ሃገር ከዓ ስለ ዝነበረ ክሕይልዎም ናይ ግድን ነይሩ። ብኣፅዋርን ብቁጠባን ብቴክኖሎጂን ህዝቡ እውን ካብ ዝተፈላለዩ ሃገራት እቲ ኣይሁዳዊ እምነት ዘለዎ ፀሊም ይኹን ፃዕዳ ይኹን ብዘየገድስ ኣኪቦም ከምፅዎ ፈቲኖም። ስለዚ ንባዕሉ ድሕሪ ካልኣይ ኩናት ዓለም እንግሊዝ ክትወፅእ ከላ ከም በዓል ጆርዳን፣ ከም በዓል ግብፂ፣ ከም በዓል ሶርያ ሃገር ክትከውን ኣብ ዝግበኣሉ ወይ ናፃ ክትወፀሉ ዝግበኣሉ ግዜ ፍልስጤም እያ ኣብ ትሕቲ ሓድሽ ካልእ ዓይነት መግዛእቲ ኣትያ ማለት እዩ። ብዘየገድስ እቲ ንእስራኤላውያን ዘጋጠሞም ኣይሁዳውያን ዘጋጠሞም ግፍዒ ግን ብዋጋ ናይ ፍልስጤማውያን ክኸውን ግባእ ኣይነበረን። እሱ እዩ እቲ ሕቶ። ዝኾነ ፍልስጤም መበቆለይ ዝብል ኣይሁዳዊ እንተ ደኣ ሃልዩ ኣብኡ መፂኡ መሰሉ ክረክብ ግቡእ ይመስለኒ ንዓይ። ግን እስራኤል ትበሃል ሓንቲ ሓዳሽ ሃገር ፈጢርካ እሞ ከዓኒ ብዋጋ ናይ ፍልስጤማውያን ኤውሮጳውያን ንኣይሁዳውያን ዝበደልዎም ናቶም ሓጢኣት ብፍልስጤማውያን ክሓፅብዎ ምፍታኖም ዓብዪ በደል እዩ። ሓታ ነቶም ኣይሁዳውያን ባይዘወይ ሰብ ብዙሕ ዘየተኩረሉ እንታይ ሕጂ ኣይሁዳውያን እስራኤል ትበሃል ሓደ ሓያል ሃገር ፈጢሮም ስለ ዘለዉ ብዙሕ ኣየስተውዕለሉን እዩ። ግን ኣይሁዳውያን ናይ ብሓቂ የዕሪፎም ደኣ ክንብል ንኽእል ኢና እምበር ሽግሮም ኣይተፈትሐን ማለት ኣብ ምዕራብ ብዙሕ ተሳቂዮም እንደገና ናብ ምብራቕ ተሰዲዶም ሕጂ እውን ናብ ሓደ ዘይውዳእ ዓይነት ሽግር ኣትዮም ኣለዉ። ከመይ እዮም ክኾኑ ከመይ እዮም ክቕፅሉ ንባዕሉ ሲ ካልኣይ ግዜ በደል ኮይኑ ይስምዓኒ ማለት እዩ። እወ እቲ ትብሎ ዘለኻ ታሪኻዊ ፍጻሜታቱን ሕጂ እውን ዘሎን ሰሙን ኣይዕረፉን ብፍልስጤም ወገን እውን ዕረፍቲ የለን። እተን ነቲ ጉዳይ ይምልከተና እዩ ዝብላ ሃገራት እውን ኣይዕረፋን፣ ህዝብታት እውን ኣይዕረፉን ዘለዉ። ግን ልዕሊ ዓቕምና ስለ ዝኾነ ከም ዘለዎ ክንገልጾ ከም ዘለዎ ክንትንክፎ ጥራሕ ኢና ንኽእል። ናብዚ ናይ ሕጂ ክንመጽእ እስከ ናብዚ ዝሓለፈ ቀዳም ዕለት 7 ዝተፈጸመ ኣስካሕካሒ ተግባር እዩ። ዘይቀልዓለም ብጣዕሚ ኣስካሕካሒ እዩ። ኣብ ሲቪል ቆልዓ ሰበይትን ዓበይትን ክወርድ ዘይነበሮ ኢልካ ትኣምኖ ነገር እዩ። ኮይኑ ግን ወሪዱ ኣሎ። ንሓማስ ናብኡ ዝወሰዶ መንገዲ እንታይ እዩ? እንታይ ብኮታት እዩ ረኺቡ? ካበይ እዩ ሓገዝ ረኺቡ? ሕጂ ናይ ሓማስ ብትማሊ ትሰምዕ ነይረ እቲ ኣፈኛ ናይ ሓማስ ኣቡ ዑበይዳ ዝበሃል ዝብሎ ዝነበረ እንታይ እዩ? እዚ ኦረዲ ልዕሊ 10 ዓመት ዝተሓንፀፀሉ ስራሕ እዩ ዝብል። ነዊሕ ዓመታት ከም ስትራቴጂ ሓማስ ሕጂ ክትክተሎ ዝፀንሐት ሓደ ሜላ ኣሎ፣ ብዙሕ ሰብ ዘየስተውዕለሉ። ሓማስ ሓደ ናብ ዝኾነ ኮንፍሊክት ምስ እስራኤል ተጎቲታ እያ ትኣቱ ነይራ። ወይ እስራኤላውያን ሓደ ሓደ ግፍዕታት ይገብሩ እቲ ህዝቢ እሞ ናቱ ግብረ መልሲ ትህብ ኣለኹ ንምባል፣ ወይ ከዓኒ እቲ ጅሃድ ኣልእስላሚ ዝበሃል ሓደ ሓደ ካልእ ብራንች ኣለዉ፣ ንሱ ሓደ ሓደ ስጉምትታት ትገብር እሞ ንዑ ንምክልኻል ወይ ንምጥባቕ ኢላ እያ ትኣቱ ነይራ እምበር ሓማስ ልዕሊ 12 ዓመት ዝኾነ ይኹን ኢኒሽቲቭ ብፍላይ ብሚሊታሪ ዓይኒ ኣይወሰደን፣ ዝኾነ ይኹን ተበግሶ ኣይወሰደን። ብኣንጻሩ እንታይ እዮም ክገብሩ ዝፍትኑ ነይሮም? ኣብ 2006 ኣብቲ ምርጫ ምስ ተዓወቱ ንፍልስጤም ሙሉእ እዮም ክመርሑ ነይሮም። ግን ብምትሕብባር ናይ እስራኤልን ናይቲ ናይ ፋትሕ ግሩፕን ዕልዋ ተገይሩሎም ኣብ ቃዛ ጥራሕ ከም ዝሕፀሩ ተገይሩ። ካብዚ ንንየው ንነብሶም ከም ናይ ቃዛ መንግስቲ ገይሮም ሓታ ምስ እስራኤላውያን መብዛሕትኡ ግዜ ኣብ ፋይናንሻል ናይ ስራሕ ዕድላት ምፍጣርን ሰባት ኣትዮም ብሰላም ምውፃእን ካልእ ካልእ ቀረባት ነቲ ሕብረተሰብ ዝምልከት ጥራሕ እዩ ዝለዓለ ኣደብሮም ነይሩ። ዋላ ዘረብኦም ተሰሚዕካ ቅድሚ ሕጂ ብዛዕባ ሰብኣዊ መሰላት እዩ ነይሩ ዝበዝሕ። ሕጂ እዚ እንታይ እዩ ዘርእየካ? ኦረዲ ነዚ ሰብኣዊ ነዚ ቁጠባዊ ሽግር ካቨር ገይሮም ብፖለቲካውን ወተሃደራውን ዓይኒ ክሰርሑ ከም ዝፀንሑ ከባቢ 250 ኪሎ ሜትር ዝኸውን ኣንደርግራውንድ ፍሒርና ኣለና ብባል። ስለዚ እዚኦም ንነዊሕ ዝሰርሑሉ እዩ ኣሎ። እዛ ግዜ ንምንታይ ኣብዛ ግዜ እዚኣ ዝብል ሕቶ እንተ ደኣ መፅዩ ኣሎ ብዙሕ ዓይነት ረቋሒታት። ሓደ ኣብቲ ከባቢ እቲ ሓደ ሓድሽ ኩነታት ይፍጠር ኣሎ። ብፍላይ እዚ ናይ ኢራን ዝድገፍ ናይ ኣብ ሕብረተሰብ ናይ ሺዓ ዘተኮረ ኣሎ። ኢራን ንፁር ዝኾነ ፖለቲካዊ ፕሮጀክት ዘለዋ ዓዲ እያ። ሓደ ሓደ ከም ዓወት ክትገልፆ ትኽእል ነገራት እውን ኣብቲ ዞባ ገይራ ኣላ። ሓደ ሓሙሽተ ሃገራት እዚ ብንኣሽቱ ጉሩባት ተቆፃፂራ ኣላ። እዚ ጉዳይ ናይ ፍልስጤም እውን ኦረዲ ብመንገዲ ናይ ሓማስ ኣብ ኢዳ ከተእትዎ ቀሪባ ኣላ። እዚ ናቶም መንፈዓት ብብዙሓት ናይ ዜና ማዕከናትን ተንተንቲ ናይ ፖለቲካ ናይቲ ከባብን ግን ኢራን ብድሕሪት ከም ዘላ እዮም ዝገልፁ። ከመይ ንስኻ ናብ ኢዳ ክተእትዎ ትደሊ ኣላ ትብለኒ ኣለኻ? እስከ ረዳእኒ። እቶም ናትካ መወከሲታትን እቶም ናትካ ማለት እንታይ መስለካ? ብኢዳ እንታይ መስለካ? ተናቁዳት ሲያስያ ዝበሃላ ንስኻ ኩሉ ግዜ ኣብቲ መፈላለዪ ነጥብታት ከመይ ጌርካ ትፃወት እዩ እቲ ፖለቲካዊ ሜላ። ኢራን ኣብዚ ሰዓት እዚ ብሓታ ብምዕራባውያን ተደላይት ሃገር እያ። ነቲ ናይ ሺዓ ሱኒ ዝብል ፖለቲካል ባላንስ ንምፍጣር ኣገዳሲት ሃገር እያ። ንዓ ምድኻም ማለት ነቲ ናይ ሺዓ ሓይሊ ምድኻም እዩ። ኣት ሴም ታይም ናቱ ምድኻም ከዓ እቲ ሱና ፓወርድ ዩናይትድ ከም ዝኸውን ምግባር እዩ። ስለዚ እቶም ምዕራባውያን ህላወ ናይ ኢራን ከም ሓይሊ ናታ ዝርግሐ የድልዮም እዩ ኣብዚ ከባቢ እዚ። እሳ ከዓ ነዚ ነጥቢ እዚ ወይ ነዚ ኢንተረስት ናይ ምዕራባውያን ብዝግባእ ትርድኦ እያ። ኣት ሴም ታይም እቲ ናታ ሓይሊ ከምቲ ዝድለ ክኸይድ እንተ ደኣ ኮይኑ ከዓኒ እዚኣ ናይ ፍልስጤም ጉዳይ ከዓ ናብ ሓደ መዕረፊ ክትበፅሕ ትኽእል ኣላ። እንተገደደ እንተገደደ ሃንድል ክኸውን ክኽእል ኣሎ። ሓደ ዝመሓደር ኢሾ ክፍጠር ክኽእል ኣሎ። እዚ እቲ እሳ ትኸዶ ዘላ መንገዲ። ኣብ የመን ዝረኣናዮ ስትራቴጂ ንሱ እዩ። ብሓደ 3% ዘይከውን ናይ ሑቲ ጉሩብ እያ ነዚ 22 23 ሃገራት ስዑዲ ዝኣተወቶም ስዒራ ኣብ ሓደ ምዕራፍ በፂሓ ዘላ። ኣብ ናይ ሶርያ ጉዳይ እውን ከምኡ፣ ኣብ ናይ ሊብናን ኦልሬዲ ብሕዝቡላ ገይራ ኢንዳይሬክትሊ ኣብ ስልጣን እያ ዘላ ክትብል ትኽእል። ኣብ ናይ ዒራቅ ጉዳይ ኣብ ጁባ ኣእትያቶ ኣላ። ስለዚ ካብዚ ተበጊሳ ነዚ ናይ ሓማስ እውን ኣብ ክንዲ ሃገር ሃገር ከይድካ ናይ ዓረብን ናይ ገለን ክትልምን ትውዕል፣ በቃ ብዓቕምኻ በቃ እዚ ኢንጂነሪንግ ኣተኣታትዮም፣ ቴክኖሎጂ ብዓቕሙ ኣተኣታትዮም ሚሳይላት ከም ዘፍርዩ ትገብሮም ኣላ። እዚ ብንጹር ናታ ሓገዝ ከም ዘለዎ ይዝረበሉ እዩ ሰብ እውን፣ ንሳቶም እውን ኣይክሕድዎን እዮም። ዋላ ኣነ ሕጂ ይዝክር ቅድሚ 4 ዓመት መስለኒ እቲ እስማዒል ሃኒያ መን ኢሉ እቲ ሓደ ናይ ፖለቲካዊ ቤት ጽሕፈት ሓላፊ ኣሎ። ንስኹም ዓረብ ኢኹም፣ ዓረብ ካብ ምስ ኢራን ሽግር ኣለዎም፣ ስለምንታይ ናብ ኢራን ትኸዱ ኣለኹም? ደገፍ ክትከስሩ ኢኹም ገለ ኢለ ሓደ ጋዜጠኛ ሓቶ ነይሩ ኢልዎ። ኣነ ጉዳይ ኣለኒ ክፈትሖ ዘለኒ። ብዘየገድስ ነየናይ ዕላማ እዩ ዝተሓጋገዘኒ ሓይሊ የድልየኒ እዩ። ስለዚ ደገፍ ናይ ኢራን ኣብ ሰዓት ንዓና ኣገዳሲ ኢሉ ተዛሪቡ ነይሩ። ሓጢኣት እውን ኣይኮነን ማለት እዩ። ከምቲ ኣሜሪካ ትማለሲ ሚኒስተር ከይተረፈሲ ኣብ መግለፂ ይበኪ ነይሩ ንሓገዝ ናይ እስራኤል። ሶ ዘገርም ነገር ኣይኮነን። ሓማስ እውን ካብ ኢራን ድዩ ካብ ሩስያ ድዩ ሓገዝ ክህልዋ። ሕቶ ዝመፅእ ግን እንታይ እዩ? እዚ ዋይ ኣብዚ ግዜ እዚ ንሱ ናይ ብሓቂ ተንተንቲ ምስ ናይቲ እስራኤልን ስዑድን ዝበፅሕኦ ሰላም ዝመልኦ ወይ ናብ ገለገለ ዕላማታት ዘተኮረ ምሕዝነት ክፈጥራ ምጅማረን ከም ነጥቢ ይገልፅዎ እዮም። እዚ ኸ ተራ ኣይነበሮን ድዩ ብናትካ ኣናብባ? እቲ ስዑድን እስራኤልን ዝገበረኦ ወይ ክገብርኦ ዝፈተና ወይ ኣብ መስርሕ እውን ዘሎ በዚ ጉዳይ እዚ ዝተኾልፈ። እንታይ መስለካ ሽሻይ፣ ናይ ስዑድያ መንግስቲ ይኹኑ ናይ ግብፂ መንግስቲ ይኹኑ ናይ ኢማራት መንግስቲ ምስ መንግስቲ ናይ እስራኤል ሰላም ክፈጥሩ ይኽእሉ እዮም። ኣብዚ ዞባ እዚ ሰላም ክመፅእ እዩ ማለት ግን ሓሶት እዩ። እቶም መንግስታት ክውስኑ ይኽእሉ እኳ እዮም። ረብሓታት ይብሎም፣ ሓደ ሓደ ፀቕጥታት ይብሎም፣ ንዑ ንምፍኻስ ዝኾነ ሰላም ክገብሩ ይኽእሉ እዮም። ሰላም ግን መፍትሒታት ምስ ዝመፅእ እዩ። ሕጂ በዓል ስዑድያ ድሓስቦ ዝነበራ እንታይ እዩ? ክልተ እዩ። ሓደ እስራኤል ኦልሬዲ ሓታ ብቴክኖሎጂን ብካልእ ምዕባለታትን ዋላ ብዲሞክራስን ትምዕብል ዘላ ሃገር ስለ ዝኾነት እዚኣ ክትድምሰስ የብላን። ብኣንፃሩ ብዚ ዞባ እዚስ ኢንቨስት ከም ትገብር ክንገብራ ኣለና። ካልእ እውን ከም ሓደ ፀላኢ ጥራሕ ኮፍ ኣቢልካ ኣብ ክንዲ መዓልታዊ ነብሳ ከም ትሕይል ካብ ምግባር ኣብ ዘላቂ ሰላም የእቲኻ እውን ኣብ ኖርማላይዜሽን የእቲኻ ምድኻማ ዝብል ስትራተጂ እውን ነይሩ እዩ። ሓደ እዚ ግን እዚ ቀዳምነታት ነይርዎም እዩ ስዑዳውያን ወይ ከዓ ከም ቅድሚ ኩነት ኣሜሪካውያን ብፍላይ ትራምፕ ክሰርሓሉ ከሎ ኣቐዲሞም ኣምፂኦም እዮም። ኦኬ ንሕና ምስ እስራኤል ሙሉእ ሰላም ክንገብር እንተኮይና ንሕና እውን ልክዕ ከምቲ ናይ እስራኤል ኒውክለር ቦምብ ከነማዕብል ኣፍቅዱልና፣ ደን እቲ ባላንስ ክመፅእ እዩ፣ ተባኻባቢርና ኣብ ሰላም ክንነብር። ወይ እውን ኦልሬዲ እታ ናይ 67 ትበሃል ዘላ ሃገር ትፈጠር እሞ ፍልስጤምን እስራኤልን ዝበሃል ናይ መወዳእታ ፍታሕ ይግበረሉ፣ ብድሕሪ ብሰላም ንኣቱ። ተደይ ኮይኑ ናይ ቤት ፅሕፈታት ሰላም ጥራሕ ትርጉም የብሉን። ሕጂ ሓደ ኣይሁዳዊ ድዩ ሓደ እስራኤላዊ ድዩ ኣብ ስዑድያ መፂኡ ሲ ኣብ መዲና ድዩ ኣብ ሪያድ ድዩ ተኺሉ ክኸይድ እንተ ደኣ ኮይኑ ኣብቲ ህዝቢ ሰላም ክፍጠር ኣሎ። እቲ ህዝቢ ሰላም ክፍጠር እንተኮይኑ ከዓ እቲ ጉዳይ ናይ እስራኤልን ፍልስጤምን ሽግሩ ክፍታሕ ኣለዎ እምበር መንግስታት ርእይቶታቶም ኣብ ሳልስቲ እውን ክቕይሩ ይኽእሉ እዮም። እዚ ሓደ እዩ። እቲ ካልኣይ ኣገዳሲ ነጥቢ ግን እንታይ መስለካ ኣብዚ ናይ ኢራን እዚ ናይ ኢራን ኣነ ናይ ብሓቂ ሽሻይ ዝብለካ ዘለኹ ሓደ ፅቡቕ ተንታኒ ኣሎ፣ ሓደ ብጣዕሚ ንፉዕ ተንታኒ ካብ ዑማን እንታይ ኢሉ እዚ ምዕባለታት ብምሉኡ ናይ በዓል ኢማራት ይኹን ናይ በዓል ቀጠር ይኹን ናይ በዓል ስዑድያ ልክዕ ከም ሱፐርማርኬት እዩ። ብዝሒ ንብረት ስለ ዘለዎ ልሙዕን ዘብለጭልጭን እዩ። ንብረት እንተውፂኻዮ እውን ገረውረው ዝብል እዩ። ስለዚ ሱፐርማርኬት እዩ፣ ካልኦት ኣፍርዮም ዝሸጡሉ ቦታ እዩ። ናይ ኢራን ግን ብዘየገድስ ብምንታይ ተረዳእዮ ብዘየገድስ ግን ንፁር ዝኾነ ፖለቲካዊ ፕሮጀክት እዩ። ይቕፅል ከኣ ኣሎ፣ ነብሱ እንዳሓየለ መዓልታዊ ኣብቲ ከባቢ ሃገራት እንዳተቆፃፀረ ከይዳ ኣብቲ ዝድለ ሰዓት። ሕጂ ሓማስ ብቐዳማይ ስቕ ኢላ ኣይኮነትን፣ እንተ ደኣ ብመሬት ቃዛ ክተጥቅዑ እንተ ደኣ ፈቲንኩም ንሕና እውን ብሰሜን ኩናት ክንከፍተልኩም ኢና እዩ። ስቕ ኢሉ ካብ ርእሱ ከምኡ ክብል ኣይክእልን። ንምንታይ እንተ ደኣ እዚ ናይ ቃዛ ህዝቢ ክስደድ እንተተገይሩ እታ ጉዳይ ትውዳእ ኣላ ማለት እዩ። ስለዚ ዋላ ትማሊ ሲሲ መራሒ ናይ ግብፂ እንታይ ኢሉ፣ ንሕና ስለ ዘይንድንግፀሎም ኣይኮናን ዶብ ከፊትና ዘይንቕበሎም ኢሉ። ግን ኣብ ቃዛ ዘሎ ህዝቢ እንተ ደኣ ዓዱ ገዲፉ ጉዳይ ናይ ፍልስጤም ናይ መወዳእታ ሞይቱ ማለት እዩ። ስለዚ ኣይሕሰብን እዩ። ክንሕግዞም ኢና፣ ክንጣበቕ ኢና፣ ምስ መንግስታት ክንደዋወል ኢና፣ ዝከኣልና ነገር ክንገብር ኢና። ግን ህዝቢ ፍልስጤም ዓዱ ገዲፉ ንሕና ክንቅበሎ ማለት ግን ሓሶት እዩ። ጆርዳን ከምኡ ኢላ ኣላ፣ ሊብናን ከምኡ ኢላ። እዚ ሓሶት ኢልካ ዝመፅእ ነገር ኣይኮነን። ሕጂ እስራኤላውያን ስትራቴጂካሊ ዝሓስቡ ዘለዉ እዚ ኩነታት እዚ፣ ኦኬ፣ እንኳዕ ኣጋጠመ፣ ነዚ ተጠቒምካ ብቃዛ ደብዲብካ ሓደ ሚልዮንን ፈርቓን ከም ዝስደድ ጌርካ ነቲ ዝተረፈ ካብ ምቁፅፃር። እዚ ከዓ እተን ሃገራት ናይቲ ከባቢ ኣየብልኦን እዩ። ቅድሚ ሕጂ እውን ከም መፍትሒ መፅኡ እዩ። ንምንታይ 500,000 600,000 ጌርኩም ዘይትማቐልዎ ከም እተን ሃገራት ናይ ዓረብ ተባሂሉ ተዘሪቡሉ እዩ። ክንዚ ክንድግፈኩም፣ ክንዚ ክንሕግዘኩም ገለ። ግን ንሱ ምግባር ማለት ነቲ ጉዳይ ምቕታል እዩ። እዚ ከዓ ፅቡቅ ገይሮም ይርድእዎ እዮም። እቲ ናይ ኢራን ጉዳይ ከዓኒ ብጣዕሚ ብሱልን ኣነ ሓያል ኣካይዳን ኮይኑ ይስምዓኒ። We'll see in the future. ብናይ እስራኤል ወገን እንታይ እዩ እቲ ዝነበረ ድኽመታት? ናይ ኢንተለጀንስ ድኽመት ከም ዝነበረ ብዙሓት ተንተንቲ ክገልፅዎ ቀንዮም ኣለዉ። ብዘይክኡ ፖለቲካዊ ኩነታት ናይቲ ሃገር እውን ተራ ከም ዘለዎ ክገልፁ ቀንዮም ኣለዉ። ንስኻ ከመይ ተንቦ ቀኒኻ ወይ ከመይ ተንቦ ንስኻ? ኣነ ሰለስተ ዓበይቲ ነጥብታት ኣሎ። ሓደ እቲ ወለዶ ይቃየር ኣሎ ሽሻይ። ሃገር ኣብ ምምስራት ዝነበረ ነቲ ፀልኢ ብልክዕ ዝፈልጦ ወይ ነቲ ዝነበረ ሽግር ብዝግባእ ዝርድኦ ሰሪሑ ብዝብፅሕዋ እዩ። እዚ ሕጂ ዘሎ ወለዶ ግን መብዛሕትኡ ሓይሊ ድዩ ግፍዒ ድዩ ገለ ድዩ እዚ ናይ ዋላ ኣብ ኤሮጳ ዝበሃል ሲ ከም ዛንታ ጥራሕ እዩ ዝፈልጦ። ስለዚ ሓታት ኩናት ከጋጥም እንከሎ እቲ ኣውያት ራእዩ። ንምንታይ ብወገን እስራኤል ኣውያት ይበዝሕ? ምክንያቱ እቲ ሕብረተሰብ ሲቪላዊ ህይወት እዩ ለቢዱ። ስለዚ ሓንቲ ንእሽተይ ነገር ክተጋጥም ከሎ ኣይፃወርን እዩ። እቲ ፍልስጤም ዘሎ ህዝቢ ግን 75 ዓመታት ብከምኡ ስለ ዝኸደ ንዑ ብዙሕ ሓድሽ ነገር ኣይኮነን። ስለዚ እቲ ስነ ልቦና ኣብቲ ወለዶታት ይቃየር ኣሎ። እቲ ናይ ምምካት ድዩ ዝበሃል እቲ ናይ ክስታይ የለን። ካልኣይ ነገር እቲ ሃገር ኣብ ልምዓት፣ ኣብ ምዕባለ፣ ኣብ ሃብቲ ስለ ዘላ ርግእቲ ሓድነት ዘለዎ ሃገር ትመስል እምበር ብጣዕሚ ካብ ዝተፈላለዩ ክላሳትን ሕብረተሰባትን ቋንቋታትን ዝመፀ እዩ። ዓረብ ኣለዉ፣ እዞም ናይ የመን ኣለዉካ፣ ናይ ግብፂ ኣለዉካ፣ ናይ ቱኒዝያ ኣለዉካ፣ ናይ በዓል ዒራቅ ኣለዉ። እዚ ምብራቅ ናይ ኤውሮጳ ዝመፁ ሰባት ኣለዉ፣ ምዕራብ ናይ ኤውሮጳ እቶም ሃብታማትን ምሁራትን መፅዮም፣ ከምኡውን ካብ ኣፍሪቃ ዝመፁ ፀለምቲ ኣለዉ። ስለዚ እቲ ሕብረተሰብ ንባዕሉ እቲ ሃገር ኣብ ትዳኸመሉ ወይ ብድሆታት ኣብ ዝበዝሓሉ ግዜ ክመቃቀል ባህርያዊ። እቲ ወፅዓ እቲ ቃልሲ ከዓኒ ምናልባት ምስ ቃልሲ ናይ ፍልስጤም ዝተሓባበሩ እስራኤላውያን እውን ይህልው እዮም። ሓደ እዚ እዩ። ካልኣይ እቲ ዓረብ ዝበሃል ዓረብ 48 ዝበሃሉ እቶም ኣብ ውሽጢ እስራኤል ተሪፎም ኦልሬዲ ሲቲዝን ናይ እስራኤል ኮይኖም ዘለዉ ዓረብ እውን ናይ ገዛ ርእሶም ኣገባብ ናይ ቃልሲ ይኽተሉ ከም ዘለዉ ርዱእ እዩ። ኣብ ገዛ ዓዶም ከም ካልኣይ ዜጋ ተቆፂሮም ኣለዉ። ፖለቲካሊ እውን ፓርቲሲፔት ክገብሩስ ገለ ወንበራት ኣብቲ ባይቶ ከም ዝሓዙ እውን ኣንፈልጥ። ስለዚ እዚ ሓደ ኣሎ። እቲ ካልኣይ ከዓ እቲ ዓለማዊ ጂኦፖለቲክስ ይቕየር ኣሎ። ንእስራኤል ዝፈጠራ እኮ ምሕያል ናይ ኣሜሪካን ምዕዋት ናይ ምዕራባውያን ኣብ ካልኣይ ኩናት ዓለም እዩ። ነዚኦም ቻለንጅ ዝገብር ከዓ ምብራቅ ከዓ ሓደ ሓይሊ ይፍጠር ኣሎ። እዚ ሓይሊ እዚ እንተ ደኣ ኣንፃር ምዕራባውያን ዝኾነ ሓይሊ ክፈጥር እንተኮይኑ እቲ ኣብ ምብራቅ ዘሎ ሕቶታት ብምሉእ ክምልስ ኣሎ። ሓደ ካብቲ ዓብዪ ጉዳይ ኣብ ምብራቅ ናይ ዓለም ዘሎ እዚ ጉዳይ ናይ ፍልስጤም እዩ። ስለዚ ፑቲን ናይ ብሓቂ ምድንጋፃት ምስ ፍልስጤም ስለ ዘለዎ ኣይኮነን ብቀዳማይ ኣብ ጎኒ ሓማስ ጠጠው ኢሉ። እንታይ ደኣኒ ኦልሬዲ ነዚ ሕቶ እዚ በገባብ እንተዘይመሊሱ ብዚ ከባቢ እዚ ደጋፊ ከም ዘይረክብ ይፈልጥ። ብዘይ ብኡ ምስ ኢራን ዘለዎ ምሕዝነት እውን ኣብ ሕቶ ክኣቱ ከም ዝኽእል ብዙሓት ተንተንቲ ይዛረቡ። ሶርያ ኣብ ኢዱ ዘላ ዓዲ እያ። ተረዲኻኒ? ሕጂ እዚታት ብምሉእ ግምት ከተእትዎ ከለኻ እቲ ናይ ምብራቅ ሓይሊ ክሕይል እንተ ደኣ ኮይኑ ሕቶታት ናይቲ ከባቢ ብዝግባእ ክምልስ ክኽእል ኣለዎ። ኩሉ ግዜ እቲ መልስታት ከዓኒ ኣብቲ ምዕራብ ከዓ እንታይ ዓይነት ርእይቶ ይፈጥር ከዓ ርዱእ መስለኒ። ስለዚ እዚታት እዩ እቲ ዝለዓለ ብልሽውና ከዓ፣ እዚ ፖለቲካዊ ብልሽውና ከዓ ኣትዩ ኣሎ። ሕጂ እዚ ነተንያሁ ዝኽተሎ ዘሎ፣ ቢንያም ነተንያሁ ዝገብሮ ዘሎ ነገር ክትሪኦም ከለካ ዳርጋ በቃ ካብ እስያስ እንታይ ተሪፍዎ? 25 ዓመት ድዩ ገለ ብስልጣን ገይሩ፣ ዝተፈላለየ ምክንያት ገይሩ፣ ዝተፈላለየ ንከይከስዎ ጥራሕ ኩሎም ፅንፈኛታት ወገናውያን መወዳእታ ኤክስትሪምሊ ራይት ዊንግስ ኣምፅኡ ሕጂ ዝኩሉ ሕንፍሽፍሽ ዝፈጥር ዘሎ ኣብዚ ሃገር። እምበርቶም ለባማት ማእከላይ መርገፂ ዘለዎም ሊበራላውያን መራሕቲ ከም እስራኤል ብዙሕ መፍትሒታት ፈጢሮም እዮም። ብዙሕ መፍትሒ ክኸውን ዝኽእል ሓሳብ እውን ኣምፅኦም ከም በዓል ይስሓቅ ራቢን ማለት እዩ። ሶ እዚ ፖለቲካዊ ፍሽለት እውን ኣሎ። ትሮቦ ጫፍ ምኻድ እውን ናቱ ዝኾነ ምግልባጣት የምፅእ ኣሎ። And I think ንስኻ ከማን ፅቡቅ ኣፍልጦ ኣለካ ኣብ ናይ እስራኤል ኩነታት። ህዝቢ ብጣዕሚ ወገነኛን እዚ ንዓዓቐን ነንሕድሕዱ ዝቀባበል ህዝቢ ይኮነ። እዚ ከዓ I think እሱ ሓቂ እዩ። እቲ ህዝቢ ካበይ መፂኻ እዩ ዝሓተካ፣ መን ኢኻ እዩ ዝሓተካ፣ ቆርበትካ እንታይ እዩ ዝሓተካ፣ ወይ ከምኡ እዩ ዝርእየካ ወይ ከምኡ እዩ ዝፈርደካ። ብዘይካ እቲ እስራኤል ዝበሃል ናይ ህላወ ሕቶ ኮይኑ ብሓንሳብ ኮይኖም ዝነብርዎ ዘለውን ሓያላት ኮይኖም ክወፁ ከዓ ግዴታ ኣለዎም ወይ ግዴታ ኣለና ኢሎም ዝኣምኑ ምዃኖምን እቲ ካልእ ዘሎ ፍልልይ ብመዓልቱ ክግለጽ ዝኽእል ኣዝዩ ዓሚቕ ኣዝዩ ሰረት ዘለዎ እዩ። ሕጂ ናብዚ ናይ ሕጂ ፖለቲካ ወይ ናብዚ ናይ ሕጂ ውድቀት ኣቃሊዕዎም ክኸውን ይኽእል ኢልካ እውን ትግምት ኢኻ። ብዙሓት እውን እብልዎ ኣለዉ። ሕጂ ማለት እቲ ውድቀት ዝፀንሐ ምዃኑ እውን ይገልፅዎ ኣለዉ። ብወገን ኤርትራውያን ኣጋጣሚ ኮይኑ ቅድሚ 2-3 ዓመት ብምኽንያት ናይ ትግራይ፣ ብምኽንያት ኣብ ኢትዮጵያ ዝነበረ ውግእ ምምቕቓል ነይሩ። ንሕና ከምዚ ኢና፣ ንሕና ንስኹም ከምቲ ኢኹም ዝብል ኣዝዩ ተኣፋፊ ነገር ነይሩ። እሱ ተሓሊፉ ሕጂ ከዓ በዚ ናይ ፍልስጤምን እስራኤልን ከዓ ኣዝዩ ኣሰካፊ፣ ኣዝዩ ክትሰምዖ ዝቐፍፍ ምፍኽኻራትን ምምልላሳት ናይ ቃላትን ይስማዕ ኣሎ። ብልክዕ ንኤርትራውያን ሙስሊም ናይ ፍልስጤም ጉዳይ ይዓብዮም ድዩ ካብ ኤርትራ? ንኤርትራውያን ክርስትያን ከ ናይ እስራኤል ጉዳይ ይዓብዮም ድዩ ካብ ኤርትራ? እዚ ሓደ ሕቶ ኣሎ። ካልኣይ ሕቶ፣ ስለምንታይ እዩ ኣብ ከምኡ ዝእቶ ዘሎ? ሳልሳይ፣ ስለምንታይ ህዝቢ የመን ክሳብ ክንድቲ ዝወረዶ ግፍዒ ክወርዶ ከሎ እቶም ናይ ኤርትራ ሙስሊም ኣንጻር ስዑዲ፣ ኣንጻር ኢራን ገለ ዘይተዛረቡ? ኣብ ሱዳን እውን ከምኡ ክወርድ ከሎ፣ ስለምንታይ ኣብ ናይ ፍልስጤም ጉዳይ ክመጽእ ከሎ ሃይማኖታዊ ዝመስል ደገፍን ተደናገጽነትን ተፈጢሩ ኣንጻር እቲ ምሳኻ ዘሎ ኤርትራዊ ክርስትና ብዙሕ ዝዝረብን ብዙሕ ዝበሃልን ዘሎ? በንጻሩ እቲ ኤርትራዊ እቲ ክርስትና ዝኣምን እውን ከምኡ ንእስራኤል ከም ናቱ ሓሲቡ ነቶም ሓደ ዝብሎምን ዝምልሰሎምን ዘሎ ንርእዮ ኣለና። ቀዳምነት ብዛዕባ ኤርትራ ዶ ክንሓስብ ግባኣና? ኣነ ቀዳምነት እንታይ መስለካ? ሓደ ዝኾነ ይኹን ዜጋ ነቲ ካልእ ዜጋ እንታይ ዓይነት ርእይቶ ክህብ ወይ ምስ መን የደናግጽ ክሓቶ መሰል እዩ። ንሕና ሰባት ኢና። እቲ ንቃለሰሉ ዘለና ብመሰረቱ ናይ ናጽነት ሕቶ እዩ። ሕጂ ሓደ ሰብ ንምንታይ ምስ ጉዳይ ናይ ፍልስጤም ተደናጊጹ፣ ንምንታይ ምስ እስራኤል ተደናጊጹ ይኮነን። ግን ኣጋጣሚ ኮይኑ ብሶሻል ሜድያ ንራኸብ ሰባት ፖለቲካሊ ብዛዕባ ኣብ ዓድና ዝካየድ ዘሎ ፖለቲካሲ ወይ መስርሕ ክንቅይር ኣለና ኢና ንዛረብ ስለ ዝኾንና፣ ንምንታይ ኢና ዘይንቀራረብ ኢልካ ኢኻ ኣብ ዲስካስ ትኣቱ እምበር፣ ዜጋታት ንኤርትራ ምሉእ ናጽነት ኣለዎም። እንተ ብውልቂ እንተ ብግሩፕ ናይ ዝኾነ ይኹን ሓይሊ ተደናገጽቲ ክኾኑ ወይ ርእይቶ ክህልዎ። እዚ ኣብዛ ነጥቢ እዚኣ ክኾልፈካ እየ። ክትሓዝ ኣለዎ። ኣብዛ ነጥቢ እዚኣ ክኾልፈካ እየ። ከም ዝበልካዮ መሰሎም እዩ፣ ናጽነቶም እዩ፣ ንዝኾነ ክድግፉ፣ ንዝኾነ ዘይክድግፉ። ግን ነቲ ምሳኻ ዘሎ ብጻይካ ሓውኻ፣ ወዲ ሃገርካን ጎረቤትካን ክትጸልኦን ክትጽየኖን፣ ንስኻ እውን ናቶም ደጋፊ ኢኻ ኢልካ ክትኩንኖን ግን ግቡእ ድዩ? እቲ ሓደ ከዓ ኣነ ኣብኣ ክቕጽለልካ፣ እዚኣ ጥራሕ ከም መትከል ውሰደለይ ንዓይ። ኣነ ከም መትከል፣ ከም ዕላማ ዝወስዶ እንታይ እዩ? ኣብ መወዳእታ እቲ ናጽነትን መሰልን ናይ ዜጋ ንምውሓስ እዩ ዝካየድ ዘሎ ቃልሲ ብምሉእ ናይ ኤርትራውያን ተሪኢኻ ማለት እዩ። እዚኣ ኮንሰፕት እዚኣ ከም ዝግባእ እንተ ተረዲእናያ፣ እቲ ዝበሃል ሰብ ኣይናይ ይድግፍ፣ ኣበይናይ ይደናገጽ ብዙሕ ኣገዳሲ ክኾን ኣይኮነን። ግን ንሕና ኦሬዲ እቲ ናጽነትና ብዋጋ ናይ ካልኦት ንምርግጋጽ ኢልና ስለ ንሓስብ ኩሉ ግዜ እንታይ እዩ እቲ ናትካ ርእይቶ ተጽዕኖ ብርእሲ ካልእ ንምግባር ይመስል። ኣነ ተደናጋጺ ናይ ፍልስጤም ኮይነ እንታይ ይገብሩ? ፓኪስታን ሲ ኒኩለር ኣሎ፣ ተደናገጽቲ ናይ ፍልስጤም እንታይ ገይሮም? እስኻ ደጋፊ ናይ እስራኤል ኮይንካ ትመጽእ። ኣሜሪካ ተኣክል ሃገር እንዳሓገዘቶም ኮላ፣ እንግሊዝ ተኣክል ሃገር እንዳሓገዘቶም ንእስራኤላውያን እንታይ ኮይኖም መፍትሒ ደየምፅኦ ትብሎ? እዚ ይኮነን እቲ ሕቶ። እቲ ሕቶ እንታይ መስለካ? ኣብ ሶሻል ሜድያ ንምንታይ ኢና ንሕና ከምዚ ገማዕማዕ ንርኢ እንተ ኢልካኒ፣ ንሕና ንዓይ ወይ ንዓይ ዝመስሉ ብዙሓት ከምኡ ዓይነት ርእይቶ ይህቡ እሞ፣ ንሕና ከዓ ፖለቲካሊ ሲ ሓድነት ጌርና ውድብ ፈጢርና ሽግር ክንፈታሕ ኣለና ኢልና ስለ ንዛረብ፣ ኣብ ከምዚ ነገራት መርገፂ ክንወስድ ይግባኣና እዩ። እቲ ንወስዶ መርገፂ ከዓኒ ብዛዕባ ሰላማይ ክስታናይ ወይ ኣይሁዳዊ ዘይኣይሁዳዊ ዘይኮነሲ፣ ንሕና ፖለቲካሊ ሓደ ፍትሒ ዝበሃል፣ ሞራል ዝበሃል፣ ናፅነት ዝበሃል፣ ናይ ዜጋታት ታሪክ ዝበሃል፣ ብዓብዩ ከዓ ረብሓ ዝበሃል ኣምር ኣቐሚጥና ርእይቶ ክንሕዝ ኣለና። እዚኣ ከም ምኽሪ እያ። ካልኦት እንታይ ይብሉካ ሕጂ ከም ዝበልካዮ፣ ንምንታይ ጉዳይ ናይ ትግራይ ዘይተደናገፅካ እንተ ደኣ ናይ ፍትሒ ኮይኑ? ሕራይ እስከ ኣነ ፍትሓዊ ይኮንኩን እስከ ኣብ ጉዳይ ናይ ትግራይ ካልእ ርእይቶ ሒዘ። ናይ ግድን ንስኻ ንዓይ ክትመስል ኣለካ? ንስኻ ኣብኡ ፍትሓዊ እንተ ነርካ ኣብዚ እውን ፍትሓዊ ክትከውን ኣለካ ማለት እዩ። እምበር ኣነ ፍትሓዊ ነበርኩን እሞ ኣብዚ ፍትሓዊ ብናይ ትግራይ ወገን እንተኮይኑ እቲ ነጥቢ እንታይ እዩ? ብናይ ትግራይ ወገን እንተኮይኑ ብዘየገድስ እቲ ዝነበረ መዓት ርስሓትን መዓት ጋሕመጥመጥን ግን ሓንቲ ብረት ወይ ሓንቲ ጥይት ናብ ናይ ኣምሓራ ህዝቢ ክትትኮስ ከላ ሰብኣውነት ኣይኮነትን። ኖርማል ሰብ ኣይኮነን እቲ ኣምሓራይ፣ እቲ ኦሮሞ ሰብ ኣይኮነን። ሓንቲ ጥይት ናብ ናይ ትግራይ ቦታ ክትትኮስ ከላ ግን ሰብኣውነት ዝበሃል ሕቶ እዩ ዝመፅእ። እዚ ዳብል ስታንዳርድ እዩ ነይሩ። ኣበይ በፂሑ ኣሎ ከዓ ርኢናዮ ኣለና። ሕጂ ናይ ፍልስጤምን ናይ እስራኤልን ግን ቀጥታዊ ፅልዋ ንኤርትራ፣ ንኤርትራውያን ከም ኤርትራውያን ንሕና ማለት እዩ። ስለምንታይ እዩ ክሳብ ክንድኡ ኣቕሪብዎ ዘሎ? ስለምንታይ ክሳብ ክንድኡ ዝባላዕ ዘሎ እዚ ሰብ? ስለምንታይ ክሳብ ክንድኡ ምውህሃድ፣ ምክብባር ምድምማፅ ስኢኑ ዘሎ? ተማም። ኣነ ሓንቲ ነጥቢ ክነግረካ መጀመርታ ቅድሚ ናብ ኩሉ ምእታው ኣብዛ ናይ ጉዳይ ናይ ትግራይ ዝምልከት። ኣነ ሕጂ ብዛዕባ ትግራይ ኣጋጣሚ ኣብ ጎኒ ሃገርን ኣብ ጎኒ ሰራዊትን ኣለና ገለ ዝበሃል ዘረባ ንምንታይ እዩ? ናይ ህወሓት ድዩ ናይ ትግራይ ጉዳይ ምስ ኤርትራ ብቐጥታ ተኣሳሰር ስለ ዝነበረ፣ ምስ ሃገርና ኣብ ኲናት ስለ ዝነበረ እምበር ምስ ካልእ እንተዝኸውን እኮ መርገፂ እውን ዘይክትወስድ ትኽእል ኢኻ። ብዙሕ ሽግር ዝበሃል ኣይነበሮን። እዚ ጉዳይ ናይ ፍልስጤም ግን ናይ ወፃኢ ጉዳይ ኣብ መንጎ ክልተ ጉሩባት እዩ። ንስኻ ኮንክሉዥን ጌርካ ኣብ ሓደ መርገፂ ክትበፅሕ ናትካ ዕግበትን ናትካ ንቕሓትን ጥራሕ እዩ ዝበፅሕ። ጉዳይ ናይ ትግራይ ዝነበረ ኲናት ሕድሕድ ናይ ኢትዮጵያ ግን ምስ ሃገራዊ ልኡላውነት ናይታ ሃገር ዝተኣሳሰር ጉዳይ። ንሕና ህግደፍ ፈቲና፣ ንህግደፍ ሓዲና ኣይኮናን ከምኡ ዓይነት መርገፂ ወሲድና። እንታይ ደኣ ልኡላውነት ናይ ሃገር ንቃለሰሉ ዘለና እዚ ሃገር እዩ። ስለዚ ንሕና ተበላሽው ክንፅግን እምበር ነቲ ዘሎ ንምፍራስ ኣይኮነን። ስለዚ ጉዳይ ናይ ትግራይ ብቐጥታ ምስ ናይ ኤርትራ ዝተሓሓዝ ጉዳይ፣ ምስ ናይ ኤርትራ ዝተሓሓዝ ከዓ ዝመፀት ትምፃእ ሃገር ከዓ ኩሉ ግዜ ኣነ ኤርትራዊ እወ፣ እሱ ቦትኡ ኮይኑ ግን እንታይ መስለካ ሰዒድ? እወ። እቲ ሰብኣውነት ክበሃል ከሎ ንኩሉ ወዲ ኣዳም እዩ ዝምልከቶ። It's true. That's it። ንኩሉ ወዲ ኣዳም ሰብኣውነት ትምልከቶ እያ። እቲ ሰብኣውነት ይስምዓኒ ዝብል ዘሎ ከዓኒ ኩሎም ሰባት ንጹሃት ሰባት ክብደሉ ከለዉ ድምፁ ከስምዕ እዩ ዝግብኦ። ሕጂ ከመይ ኮይኑ ሓሊፉ ገለ ርኢናዮ ኣለና። ብግዜ እውን ክንትንክፎ ኢና፣ ክነልዕሎ ኢና። ናብዛ ናይ እስራኤልን ፍልስጤምን ዘምፀእካ ዘለኹ ወይ ከምኣ ክመልሰካ ዝደሊ ዘለኹ ንምንታይ እየ? ኣርእስቲ ከይትገፍሓና ወይ እቲ ዘበገሰና ዕላማ ከይንስሕት ኢለ እየ። ሕጂ ነዞም ኤርትራውያን ኣብ ደገ ዘለዉ እዛ ዓንተይ ክገልፀልካ ዝፅናሕኩ ግዜ ንምቁጣብ እያ ክደግመልካን እየ። ናብ ከምኡ ዝወረዱሉ ምኽንያት ሲ እንታይ እዩ? ከመይ ተንቦ ንስኻ ቀኒኻ? ተማም። ኣነ ብሰለስተ ኣገባብ ምርኣያ ብጣዕሚ ቀሊል። ምድንጋፅ ከም ዝበልኩኻ ከም መሰል ንውሰዶ። ምድጋፍ ከም መሰል ንውሰዶ። ብሃገር ደረጃ ፖለቲካሊ መርገፂ ምውሳድ ግን ካልእ እዩ። ኣነ ሕጂ ብዛዕባ ፖለቲካሊ ኢና ንዛረብ ዘለና። ንሕና ከም ኤርትራውያን ኣነ ንስኻን ውድብ ሃሊናስ እንታይ መርገፂ ንውሰድ? ካበየናይ ስነ መጎት ተበጊስና? ካበየናይ ረብሓ? ካበየናይ ታሪክ? ካበየናይ ሓቂ ተበጊስና ኢና እዚ መርገፂ ንወስድ እዩ? ወታሪክና ከ እንታይ ይብለና? ማለት እቶም ታሪካውያን ውድባት ዝበሃሉ ናይ ጀብሃ ድዩ? ሕጂ ዘለዋ ውድባት ድዩ? ናይ ህዝባዊ ግንባር ድዩ? እንታይ እዩ? ካብ ምንታይ ተበጊሶም እዮም ከምኡ መርገፂ ወሲዶም? ዝምድናና ንባዕሉ ምስቲ እስራኤል ዝበሃል ዘሎ ፍልስጤም ዝበሃል እንታይ ይመስል? ብሕጂ እቲ ፖለቲካዊ ምዕባለ ናበይ እዩ ክኸይድ ዝኽእል? ብኸመይ ክንሕዞ ኣለና? ንነብስኻ ከም ጓና ርኢኻ ዜሮ ፕሮብለም ዝበሃል ገለ ፖሊሲ ብዙሕ ኣይሰርሕን። ከምዚ ኣይምልከተናን እዩ ገለ፣ ኖ፣ እዚ ኣብ ቀይሕ ባሕሪ ዘሎ ጉዳይ እዩ፣ ንዓለም ምሉእ ዝንውፅ ዘሎ ጉዳይ እዩ፣ ቀሊል ነገር ኣይኮነን። ግዳያት ናይዚ ኣጀንዳ እዚ እውን ኮይና ኢና ንሕና ንፋጫና 30 ዓመት ሰሪሕና፣ ኣይምልከተናን እዩ ዝበሃል ካልእ እዩ። እቲ ምድንጋፃት ዝበሃል እውን ምስ ናፅነት ናይቶም ዜጋታት ንሓዞ ደስ ዝበለካ ምድንጋፅ፣ ብሃይማኖት ድዩ ብዓሌት ድዩ ብዝመሰለካ ደግፍ ከም ናፅነት ንውሰዶ። ፖለቲካ ግን ንሕና መርገፂ ክንወስድ ኣለና ክንብል እንኮልና ከም ኤርትራውያን ዘቲና ኣብ ሓደ ፍትሓዊ ሞራላዊ ዝኾነ ታሪካዊ ዝኾነ ንሃገርና ክጠቅም ዝኽእል ከምኡ እውን ፖለቲካዊ ኣምር ዘለዎ ክኸውን ክኽእል ኣለዎ እቲ መርገፂ። ኣብዛ ነጥቢ እዚኣ ክኸልፈካ። ከም ዝበልካዮ እቲ ምድንጋፅ፣ ብረብሓኻ ምጥማት፣ ብሃይማኖት ምጥማት፣ ብሰብኣውነት ምጥማት ፀገም የብሉን። ሰብ በቲ ንዕኡ ዝምእምኦ፣ በቲ ንዕኡ ዝሰማምዖ ይጥምቶ። ስለምንታይ እዩ ግን ኣነ ክርስትያን ኮይነ ንእስራኤል እንዳደገፍኩ ከለኹ ኣነ እስራኤል ይድግፍ በዝን በዚ ምኽንያት ኢለ ክንዲ ሱቕ ዝብል፣ ስለምንታይ ነቲ ሙስሊም ሓወይ፣ ነቲ ዜጋይ ዝኹንኖ ወይ ዝበኣሶ ወይ ከዓ ክሳብ ምሳኹም ሃገር ኣይግበርን እዩ ኢልካ ፈኸራን ገለን ዝስማዕ፣ በንጻሩ ከዓ እቲ ሙስሊም ከዓ ከምኡ። መን እዮም ሕጂ እቶም መብዛሕትኦም ሕጂ፣ መን እዮም እቶም ከምኡ ዝብሉ ሰባት እንተሪኢኻኒ? ሓደ እቶም መብዛሕትኦም እቶም ብሄራውያን እዮም ከምኡ ዝብሉ። ንኣብነት ኣብዚ ሕጂ ናይ ኣጋዝያን ድዩ ናይ ትግራይ ትግርኛ ዝመስል ዓይነት ኣተሓሳስባ ዘለዎም፣ ልክዕ እቲ ኣብነት እስራኤል ዝተኸተለቶ ዓይነት ኣተሓሳስባ መብዛሕትኡ ዝዛረቡ እውን ካብኡ ኮፒ ዝኾነ ነገር እዩ። ንኣብነት ተስፋጽዮን ዝዛረቦ ብምሉእ እዚ ከም ሓሳብ ኢሉ ዝብለሉ ዝነበረ ብምሉእ እቶም ጽዮናውያን ዝጸሓፍዎ ካብ እንግሊዝ እዩ፣ ካብ ሂብሩ ናብ ትግርኛ ተርጒሙ ጥራሕ ዝልፍልፎ ነይሩ። ንዑ ዝመስሉ ብዙሓት ሓይልታት እውን ኣለዉ። ስለዚ እቲ ንእስራኤል ኣብ ፍልስጤም ዝገበረቶ ከም ኣብነት ተጠቒሞም ኣብ ኤርትራ ክገብሩ ዝደልዩ ሓይልታት ኣለዉ። እዚኦም ዝጉስጉሱ፣ እዚኦም ዝፈጥርዎ ሓደ ናሬሽን ኣሎ። እዚ ኸዓ ጸረ ሃገር እዩ፣ መወዳእታ ጸረ ልኡላውነት እዩ፣ ጸረ ክውንነት ናይ ኤርትራ እዩ። ስለዚ እዚ ብመትከል ንባዕሉ ንጹር ነገር እዩ። ህዝቢ ኤርትራ እውን ካብ ስምዒት ወጻኢ ሶሻል ሜድያ ነገር እንተ ደኣ ወጺኡስ ብልቦና እንተ ደኣ ሓሲቡሲ፣ I think ዝቕበሎ ነገር ኣይኮነን፣ ዝድግፎ ነገር ኣይኮነን። ከምኡ እውን በቲ ናይ እስላም ወገን ከምኡ ዓይነት ኣተሓሳስባ እንተልዩ፣ ንኣብነት ንስኻ ኣብ ፍልስጤም ዘለካ ጉዳይ፣ ኦኬ፣ ፍልስጤም ምግፋዕ ኣሎ፣ ከምኡ ዝብል ርእይቶ ኣለካ። እዚ ግን ኣብ ናይ ዓድኻ መፂኻ ኮፒ ክትገብሮ እንተ ደኣ ፈቲንካ ካልእ። እቲ ዝሕዝን ዘሎ ግን ኣብዚ ነጥቢ እዚ እንታይ መስለካ? ኣነ ሕጂ ንኣብነት ካብ ሓደ ክርስትያን ኣስላማይ ስለ ዝኾንኩ ፍልስጤም ይድግፍ ኣለኹ ኢሉ ክርእየኒ ይኽእል። ኣነ ዝብሎ ዘለኹ ግን ኖ፣ ምስ ፍልስጤም ምድንጋጻት ናቱ ምኽንያት ክህልዎ ይኽእል እዩ። ጉዳይ ናይ ፍልስጤም ግን ፍትሓዊ እዩ። ስለዚ እስኻ ኣንጻር ናተይ ትኸውን ኣለኻ ኢልካ እስራኤል ምድጋፍካ እዩ እቲ ጌጋ እምበር፣ እስኻ ብመጠኑ ፍትሓዊ፣ ርትዓዊ፣ ምኽንያታዊ ኩን። ምኽንያቱ እዚ ህዝቢ ካልእ ሕቶ ክለዓል ኣይምተገበኦን ዶ ስዒድ? እስራኤል ነቲ ናይ ኤርትራ ክርስትያን እንታይ ሓለፋ ገይራትሉ? እንታይ ሓለፋ ገይራትለይ? ብኸመይ ትርእየኒ ንዓይ? ሓንቲ ኣላ፣ ሓንቲ ታሪኽ ኣላ ብዛዕባ ሓለፋ። ብፍልስጤም ወገን ከ ነቲ ሙስሊም ናይ ኤርትራ እንታይ ገይራትሉ? ኦኬ። ዋላ ሓንቲ። ምኽንያቱ እስራኤል ናይ ክርስትና ሃገር እውን ኣይኮነትን። እስራኤል ናይ ኣይሁድ ሃገር እያ። It's true. ኣይሁዳውያን ከኣ ነቲ ክርስትና ዝበሃል ዓለም፣ ነቲ ኦርቶዶክስ ዝበሃል ዓለም ከም ዘይኣማኒ እዮም ዝፈልጥዎ። It's true. ከም ሰብ እውን ኣይሓስብዎን እዮም። ከም ኣዝዩ ትሑት፣ ከም ኣዝዩ ካብ እምነት፣ ካብ ሃይማኖት ዝረሓቐ፣ ናይ እምነት እንዶ ዘይብሉ እዮም ዝገልጽዎ። ኣጋጣሚ ኮይኑ እታ የሩሳሌም ኣብኡ ኣላ፣ ብፍሉይ ከኣ እስኻ ክትነግዳ ትኽእል፣ ብፍሉይ ከኣ እቲ ክርስትና ዝበሃል ናይ ዓለም ክነግዳ ይኽእል እዩ። ምስ እስራኤል፣ ምስ ፍልስጤም ከየተሓሓዘት ናቱ ፖለቲካዊ ጉዳያት። ኣብኡ ዘለዉ ሕጂ እስራኤል ኣላ ትውንኖ፣ ጽባሕ መን ከም ዝውንኖ ኣይንፈልጥን። ምኽንያቱ ሓያል ኮይኑ ዝነብር የለን። ሕጂ እንታይ ነጥቢ ናተይ መስለካ፣ ከጠናቐቐልካ፣ ሓደ እቲ መረዳእታና እውን ድኹም እዩ ብዛዕባ እስራኤል፣ ብዛዕባ እቲ ናይ ኣይሁድ ሃገር ምዃና፣ ነቲ ክርስትና ናይ ኤርትራ ከኣ እትገብረሉ ነገር ከም ዘይብላ፣ እቲ ፍልስጤም እውን ነቲ ናይ ኤርትራ ሙስሊም ዝገብረሉ ነገር ከም ዘይብሉ። ሰብኣዊ ዓይኒ ክንድግፍ ንኽእል ኢና፣ ከም ዝበልካዮ ክንቃወም ክንድግፍ ንኽእል ኢና። ንእስራኤል ብምድጋፈይ ግን ኣንጻርካ ክዛረብ የብለይን፣ ኣንጻርካ ጠጠው ክብል የብለይን። ምኽንያቱ እስኻ ኢኻ ኤርትራዊ፣ እስኻ ኢኻ ዜጋ ናተይ። ኣንጻር ሓንቲ ወራር እስኻ ኢኻ ምሳይ ትምክት። ፍልስጤማዊ ኣይኮነን ዝምክት ምሳይ፣ እስራኤላዊ ኣይኮነን ዝምክት ምሳይ። ተረዲኻኒ? ሕጂ ኣብዚ ማሕበራዊ ሜድያ ዘሎ እዚ ስክፍታ ስለ ዝፈጠረ ናትካ ርእይቶ ክሰምዕ፣ ናይ ካልኦት ሰባት እውን ክሰምዕ፣ ብሕጂ ደጋጊመ ከምጽእ እየ። Thank you። እንታይ መስለካ፣ ኣነ ከም ናይ ብሓቂ ብዘይ ቀልዓለም ዝብለካ ድማ፣ እዚ ርእይቶ እዚ ዝፈጥሩ ዘለዉ፣ ወይ እዚ ናሬሽን ዝፈጥሩ ዘለዉ እቶም ብሄርተኛታት እዮም ኣብ ኤርትራ። ሽግር ናይዛ ሃገር ኮይኖም ዘለዉ ሕጂ ከዓ ብዘይ ቀልዓለም ንሳቶም እዮም። ናይ ጉዳይ ናይ እስራኤልን ናይ ፍልስጤምን ብዓይኒ ፍትሒ፣ ብዓይኒ ርትዒ ከም ዝብለካ ዘለኹ ናተይ ርእይቶ እዚ እዩ። ብታሪክ ደረጃ ክንሪኦ እንተኮይንና ከዓኒ ብመሰረቱ ኤርትራ ንረብሓ ናይ እስራኤል ተባሂላ ኣብ ትሕቲ ኢትዮጵያ ዝኣተወት ሃገር። እዞም ብዙሓት መራሕቲ ኢሎሞ እዮም። ብቐጥታ እውን ኣብ 1966 ኮማንዲስ ዝበሃል ሓይልታት ዓሊማ ንሃይለ ስላሴ ህዝቢ ናጽኒት ኣብ ኤርትራ። Yes, yes. ተረዲካኒ? Yeah. ስለዚ እዚ እቲ ታሪኻዊ ጭብጢ እዩ። ህዝባዊ ግንባር ንዓና ፖለቲካ ከም ዝመሃሩና ኣብ ኤርትራ እንተኮይኑ ከዓ እቲ ንመጀመርታ ግዜ ብረታውን ካልእ ካልእ ዓይነታት ሓገዝ ዝገበረሎም ሓይሊ እዚ ፋትሕ ዝበሃል ምንቅስቃስ ሓርነት ናይ ፍልስጤም ዝበሃል። ህዝባዊ ግንባር ሓርነት ኤርትራ ባይዘወይ ካብቲ ሽም እቲ ዝወፀ፣ እታ ፍልስጤም እታ ኤርትራ እንትበሃል ጥራሕ ተቐይራ። እዚ በዓል ኢሳያስ ዝበሉና ማለት እዩ። እዚ እቲ ንሕና ንፈልጦ ዝግበና። እንተደይ ኮይኑ እስራኤል ብምዕራባውያን ተኸናኺና ኣብዚ ዞባ እዚ ጥልፊ ሙደለል ይብሉ ወይ ሕንቁቕ ቆልዓ ናቶም ኮይና። እዚ ሓቂ እዩ። ካብኡ ዝሓለፈ ግን ኣብ እስራኤል ዘሎ ክውንነት ናይ ብሓቂ ዓሌታዊ ወገናዊ ፖለቲካዊ ኣቃውማ እዩ። ብመሰረቱ እቲ ዓዲ ነቲ ኣይሁድ ዝበሃል እምነት እሲ ከም ብሄርን ከም መንነትን ከም ሃይማኖትን ተጠቒማ ተዓቢያ ትገብር። ተደይ ኮይኑ ካብኡ ወፃኢ ኣብዚ ዞባ ይኹን ኣብዚ ብዘይብኡ እታ እስራኤል ትበሃል ሃገር ብዘይካቶም ኣሽከናዚ ዝበሃሉ ካብ ኤውሮጳ ዝመፁ ጸዓዱ እስራኤላውያን ካልእ እውን ዋና የብላን። ንሶም እዮም ዋናታታ። እዚ ባይታ ዘሎ ሓቂ። ኢትዮጵያዊ ካብ እስራኤል ማዕረ እስራኤል ኢትዮጵያ ትብጽሖ። ሞሮካዊ ከምኡ፣ ቱኒዝያዊ ከምኡ፣ ሊብያዊ ከምኡ። እተን ሃገራት ኣብኡ ዘለዋ እቶም ካብ ካልእ ሃገራት ናብኡ ዝኸዱ ኣይሁዳውያን እተን ካልኦት ሃገራት ከምኡ ይብጽሖ እየን ብስምዒት ደረጃ ተሪኢኻዮ። እታ ሃገር እስራኤል ናይቶም ኣሽከናዚ ዝበሃሉ ኣዝዮም ውሑዳትን ሃብታማትን ምዃና ከዓ ይስምዖ እዩ። እዚ ኣሎ እቲ ብዙሕ ሰብ ኣብ ደገ ኮይኑ እውን ዘይግንዘቦን ዘየንብቦን። እዚ ግን ንምንታይ ድመስለካ ሕጂ ሽሻይ ሓንቲ ኣብዚኣ ነጥቢ ሲ ኣነ ንምንታይ 10 ግዜ እዞም ብሄርተኛታት እዮም ከምኡ ርእይቶ ዝፈጥሩ ዝብለካ ዘሎ? እዚኦም ብሄርተኛታት ንኣብነት ናይ በዓል ተስፋጽዮን ጉሩብ እንተሪኢኻዮ ናይዛ ሃገር እዚኣ ሽግር ሲ ጸላእትና ዓረብ እዮም ኣስላም እዮም እዩ። ህላወ ናይ እስራኤል ከዓ ምድኻም ናይ ዓረብ ኣብዚኣ ንምንታይ ክፈልጠካ እቲ ኣስማት እናጠቐስካ ርእይቶ ምሃብ ኣይድግፋን እየ ከም ሰብ። ኖ፣ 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 ዋላ ሓንቲ እኮ እሞ እዚ እንታይ መስለካ ንሕና ነጸልም ኣይኮናን ዘለና። ሕጂ ኣጋዝያን ኦልሬዲ ዕላምኡን ርእይቶን ዝገልጽ ሰብ እዩ። ሕጂ ተጋዝያን ዝበሃል ንበዓል ብዙሕ ጉሩባት ስለ ዝኾነ ኣነ እቲ ናይ ተስፋጽዮን ጉሩብ ይብለካ ዘሎ። ሕጂ ከምኡ ዓይነት ጉሩባት እንታይ እዮም ክፈጥሩ ዝፍትኑ መስለካ ሺሻይ? ኣነ ባይዝወይ ኣስማት ኣልዒለ ዝዛረብ ሰብ ኣይኮንኩን፣ ግን ኣብኡ ከሎ ማለት ሲ ነቲ ሽም ብልክዕ ንምግላፅ ወይ ናይ ጉሩብ ዝዛረብ ከም ዘለኹ ንምግላፅ እንተዘይኮይኑ ብዙሕ ከምኡ ዘድልየኒ ሰብ ኣይኮንኩን። ሕቶ ግን እንታይ መስለካ? እዚኦም እንታይ እዮም ዝብሉ? ህላወ ናይ እስራኤል ሲ ምድኻም ናይዚ ከባቢ፣ እዚ ከባቢ ከዓ ናይ ሃገራት ዓረብን ኣስላም ዝዕብልልዎን፣ ስለዚ ኣውቶማቲካሊ ምድኻም ናይዚአን ሲ ረብሓ ናትና ኢሎም ስለ ዝኣምኑ። ኣርናይ እዚ ዞባ እዚ 100 ዓመት ተዳኺሙ ኣሎ። 100 ዓመት ንስኻ እንታይ ሓይልካ? እስከ 30 ዓመት እዚ ከባቢ እዚ ተሓሚሱ እዩ። ሶማል ተሓሚሱ፣ የመን ተሓሚሱ፣ ሱዳን ተሓሚሱ፣ ገለ። ንሕና ከም ኤርትራውያን ኣካል ናይዚ ዞባ እዚ ስለ ዝኾና ተዳኺምናን ተሓሚስናን እምበር እንታይ ዘመዝገብናዮ ዓወትን ምዕባለን ኣሎ? ብዘይብኡ ሰይድ፣ ብዘይብኡ ኣብ ስኻ ኣብ ንሕና ዘለናሉ 100 ዓመት ሓደ ወገን ተዳኺሙ ንሪኦ ኣለና። ኣብ ንሕና ዘየለናሉ ካልኣይ ዝመፅእ ሳልሳይ ዝመፅእ 100 200 ዓመት ኣየናይ ወገን ከም ዝደኸመ ኣይንፈልጥን ኢና። እዚ ኣብ ታሪክ ናይ ደቂ ሰባትን ኣብ ታሪክ ናይ ፖለቲካ ዝተረኣየ እዩ። ሕጂ ንሕና ኣብ ህይወትና ኣብ ዕድመና ኣብ ንቕሓትና ዘለናሉ ግዜ ሓደ ሓያል ኣሎ። ንሱ ምስ ሞትና እውን ድሕሪ 300 ዓመት ሓያል ኮይኑ ከም ዝቕፅል ንኣምን ወይ ንፈልጥ ወይ ከምኡ ንርድኣና። ታሪክ ግን ከምኡ ይምህረናን እዩ። 100 ዓመት ሓያል ዝነበረት ኣሜሪካ ዝመፅእ ዘሎ 100 ዓመት ካልእ ሃገር ክትከውን ትኽእል እያ፣ ክትደቅቕ ትኽእል እያ፣ ክትዳኸም ትኽእል እያ። እዚ ሙሉእ ናይ ማለት ናይ ወለዶታት ወይ ናይ ማእት ወይ ናይ ሸሓት ዓመታት እንታይ ዝበሃል እዩ እዚ ፍጻሜታት፣ ተረክቦታት ውረድ ደይብ እዩ። ሕጅስ በዚ ሕጂ ዘሎ ስእልን በዚ ሕጂ ዘሎ መለክዕን ጥራሕ ንመዋእል ይቐፅል እዩ ወይ ይኸይድ እዩ ኢልና ክንፈርድ እውን ስነ ሞገታዊ ኮይኑ ኣይስምዓንን ንዓይ። ልክዕ ኣለኻ። ሕጂ ናብ ምጥንቃቕ ክንከይድ ኢና እንድሕር ዳ ወዲእካ ኮንካ ኮሊፈካ ተዘይኮይነ። ኣብ ሓይሊ ተመርኪስካ ርእይቶኻ ክትህብ የብልካን እዩ ሕቶ መወዳእታ። ሓይሊ ዘዋራ እዩ፣ ሪሳይክል እዩ ዝገብር። ሎሚ ምሳኻ ኣሎ፣ ፅባሕ ምስ ካልእ ኣሎ። ሎሚ ምስ ካልእ ኣሎ፣ ፅባሕ ምሳኻ ኣሎ። ስለዚ እቲ መትከልካ መርገፂኻ ኩሉ ግዜ ኣብ ክውንነትን ኣብ ርትዕን ሓቅን ናፅነትን ክምርኮስ ክኽእል ኣለዎ። ሰብኣዊ ጥራይ ክኸውን ኣለዎ ተተኻኢሉ። ንሱ ማለት እዩ። እታ ፍትሒ ትበሃል እዚ ንኩሉ ትጥቕልል እያ ባይዘ ንሰባት ከተረድእ ኢኻ ኩሉ ግዜ ነሽርፋ እምበር ፍትሒ እንተኢልካ እዚ ኩሉ ንዛረቦ ዘለና ኣብ ትሕቲ ፍትሒ እዩ። እዚ ኩሉ ብዓለም ዘሎ ኢሹ ኢሹ ናይ ፍትሒ እዩ መወዳእታ። እቶም ተዓወታ ሃገራት እውን ነቲ ማሕበራዊ ፍትሒ ዝበሃል ስለ ዘረጋገፃ እዩ። ካልእ ኩሉ ምስኡ ተደሚሩ ዝመፅእ። ስለዚ እታ ፍትሒ ክትጉዕፀፅ እንተጀሚራ ፅባሕ ንግሆ ኣባኻ እያ ትሽራዕ። እታ ሎማዓንቲ ትሰብራ ዘለኻ በትሪ ፅባሕ ኣብ ርእስኻ እያ ክትዓልም ማለት። እዚ ክንፈልጦ ኣለና። ብፍላይ ንሕና ከም ኤርትራውያን ክውንነትና ክንርስዕ የብልና። ንሕና ባላንስ ዝኾነ ክልተ ዓይነት ሃይማኖታት ኣለና። ኣብዚ ዞባ እዚ እውን ፀረ ረብሓ ናይ ብዙሓት ሃገራት ዝኾነ ኣቃውማ ስለ ዘለና ንነብስና ንሓደጋ ክነቃልዕ ብዘይ ቀልዓለም እዩ ዝብለካ ዘለኹ። ንሕና ብዙሕ ሽግራት ኣሎ ክንፈትሖ ዘይንኽእል፣ ግን ብዙሕ ሽግራት ኣሎ ክነመሓድሮ ንኽእል። እዚ ብግምት እቲና ናይዛ ሃገር መፃኢ ብስኒትን ብምክብባርን ሓደጋታት ኣውሒድካ እንተደይኮይኑ ብከምዚ ንሪኦ ዘለና ሕጂ ናይ ትምክሕቲ ፖለቲካ ኣብዛ ሃገር ክፍጠር ዝኽእል ዝኾነ ይኹን ኣመት የለን። ከምዚ ኣነ ብሓይሊ ኣሎ ከምዚ ብለካ ዘሎ ከምዚ ናይ እስራኤል ድዩ ምስ ገለ ድዩ ምስ ሓይሊ ጥራሕ ዝወገን ዓይነት ርእይቶ እንተሊካ ኣብ መወዳእታ ሓይሊ ቀዋሚ ይኮን። ክትገልፆ ፀኒሕካ ቅድሚ 100 ዓመት ሓያላት ዝነበራ ሃገራት ሎሚ ታሪክ እዮም ኮይነን ዘለዋ። ሎሚ ሓያላት ኣሜሪካ ንባዕላ ኣብዘን ንእሽተይ ዕድሜና ከማን ኣብዚ ናይ 20 ዓመት ሲ ነዚ ፖለቲካ ከም ዜና ዋላ ክንከታተሎ ከም ንጅምር ሲ ምድኻም ናይ ኣሜሪካ ስፓዓይና ንሪኦ ዘለና። ኣነ እንታይ ብለካ መስለካ፣ ምሕዝነት ወይ ሽርክነት ወይ ኣልያንስ ክልተ እዩ። ታክቲካዊ ኣሎ፣ ስትራቴጂካዊ ኣሎ። ታክቲካሊ እቶም መንግስታት ድዮም ውድባት ዝጥቀሙሉ ይኹን ሓደጋታት ንምውሓድ ግዜያዊ ረብሓ ይህልዎም፣ ቀጥታዊ ርክብ ይህሉ፣ ገለ ፅልዋታት ይህሉ። ስትራቴጂካዊ ምሕዝነት ወይ ሽርክነት ዝበሃል ግን መንግስታት ይኹኑ ውድባት ዘይፀልዎ ክቕይርዎ ዘይክእሉ ምስ ታሪክን ከባብን ናይቲ ሕብረተሰብ ክውንነትን ዝተሓሓዝ እዩ። እዛ ሃገር እዚኣ ከዓ በቲ ስትራቴጂካዊ ሽርክነት እንተሪእናያ ካብዚ ዞባ እዚ ርሒቓ ክትነብር ትኽእል ሃገር ኣይኮነትን። ካብቲ ከባቢ ርሒቕና ክንነብር ኣይንኽእልን። ካብቲ ሕብረተሰብ እዚ መልክዕ ቀይርና ክንነብር ኣይንኽእልን። ንሕና ክውንነትና ቀይርና ምስ ከባቢና ተሳኒና ኣብታ ከባቢ እውን ሽግር ዘይፈጥር ሓሳብ ተኸቲልና ጥራሕ ኢና ከም ህዝቢ ክንነብር ንኽእል። ስለዚ እቲ ክንሓስብ ከለና ክንዛረብ እንከለና ብፍላይ ብዓይኒ ፖለቲካ ብፍላይ ፀለውቲ ዝበሃሉ ሰባት ብፍላይ ውድባት ዝመርሑ ድዮም ብፍላይ ኣባላት ናይ ገለገለ ምንቅስቃሳት ብጣዕሚ ሓደገኛ ዝኾነ መርዛም ጎስጓሳት ክገብሩ ትርኢ። ከም ዝበልኩኻ ሎሚ ብሓያል ተፀጊዕካ ወይ ንሓያል መሲልካ ምዝራብ ኣፈኛ ናይ ሓያል ምዃን ብጣዕሚ ቀሊል እዩ። ብኣፍ ናይ ካልኦት ምዝራብ ግን ንሕና ሒዝናዮ ዘለና መድረክ ኣቲናዮ ዘለና ሓደጋ ቀሊል ነገር ኣይኮነን። ትማሊ ትማሊ ናይ ኣብይ ኣሕመድ መግለፂ ንሰምዕ ነርና። ብዛዕባ ባሕሪ ገለ ብዛዕባ ጨውን ብዛዕባ ማይን ኣይኮነን ዝዛረብ ነይሩ። ባሕሪ ማለት ባይዘወይ ብዛዕባ ልኡላውነት እዩ። ልኡላውነት ናይ ሃገር ከዓ ነቲ ህዝቢ ኣግኒንካ ኣንበርኪካ ጥራሕ እዩ ዝሰዓር። ስለዚ እቲ ንዓና ዘንፀላልወና ዘሎ ሓደጋ ክንርድኦ ክንክእል ኣለና። መጀመርታ ከምዚ ዝበልኩኻ ከዓ ንሕና መንግስታት ይኹኑ ውድባት ዝኸድዎ መንገዲ ዘይኮነ ከም ሕብረተሰብ ዘይቅየር ኣስገዳዲ ዝኾነ ንሕና ስትራቴጂካዊ ምሕዝነትን ሽርክነትን ኣለና ዞባ። ካብዚ ዞባ እዚ ተፈሊና ፀረ እዚ ዞባ እዚ ኮይንና ካብዚ ዞባ እዚ ሓንጊድና ከም ህዝብን ከም ሃገርን ክንቅፅል ኢና ማለት ከዓ ሓሶት እዩ። ሓሶት። ስለዚ ነዚ ኩሉ ነገር ክነጠናቕቓ እቲ ዛዕባ ደሪኹና ንዕኡ ዝመስሉ ሕቶታት፣ ዛዕባታት፣ ፍልስፍናዊ ዝኾኑ ጠመተታት ክንትንክፍ ፀኒሕና ኢና። እቲ ኣርእስትና ግን ናይ እስራኤልን ናይ ፍልስጤምን እዩ። ስለዚ ናብ ምጥንቓቕ ገዝና ክንከይድ ንዓኻ እንታይ ይረኣየካ? ቤት እስራኤል ትኸዶ ዘላ መንገዲ ሓማስ ተዳኺሙ ክጠፍእ እዩ ኢልካ ዶ ትኣምን ወይ ትርዳእ ወይ ተንብብ? ዋላስ ኖ፣ ሓማስ ሓንሳብ በዚ ዝኸዶ ዘሎ መንገዲ ንእስራኤል ስግኣት ክኾና እዩ፣ እስራኤል ከዓ ካልኣይ ግዜ እቲ ሓይላ እቲ ተፈራሕነታ ኣብ ሕቶ ክኣቱ እዩ ኢልካ ትኣምን ወይ ከምኡ ከመይ ተንብቦ? እዚ ኣናባባኻ ሓደ ኮይኑ መጻኢ ቁርብ ናይ ቀረባ መጻኢ ከዓ ሓፈሻዊ። Thank you። ኣነ ክልተ ነገራት ኣሎ። ሓደ ሓማስ ናቱ ዕላማ ንእስራኤል ኣገዲዱ ኣብ ዝተናውሐ ኩናት ምእታው፣ ኣብ ዘየቋረፅ ኩናት። እስራኤል ከዓ እቲ ትረኽቦ ዘላ ዝወርዳ ዘሎ ጉድኣት ትፃወሮ ስለ ዘየላ ከይፈትወት ናብ ከምኡ ትኣቱ ኣላ መስለኒ። ነዚ ንምሕፃር እዚ ናይ መሬት ኩናት ዝበሃል ብኣጋር ወሪሮም ንቃዛ ንምሓዝ እዩ እቲ ዝሓሸ መንገዲ ኢሎም ዝዛረቡ ሰባት ኣለዉ። ሓደ ወተሃደራዊ ተንታኒ ናቶም ግን እንታይ ክብል ሰሚዐ ነይረ፣ ኣብ ቃዛ ምእታው ማለት መወዳእታኻ ምግላፅ ማለት እዩ፣ ምክንያቱ ብጣዕሚ ከቢድ እዩ ክኸውን እዩ፣ ናብ ሓደ ዘይትቆፃፀሮ ኣንፈት ክኸይድ እዩ ኩናት። ነዚ ንምቁፅፃር ኣሜሪካ እንተፀዊዕና ከዓ ፃውዒት ናይ ኣሜሪካ ማለት ከዓ ስዕረትካ ምእዋጅ ማለት እዩ። ስለዚ እስራኤል ናይ ብሓቂ ተቐርቂራ ዘላ እዩ። ሕጂ እዚኣ ምቕርቃር ናይ እስራኤል ከዓ ንሓማስ ሓደ መረዳእታ ስለ ትህብ ኣብ ሓደ ዝተናውሐ እዚ ናይ ደባይ ተዋጋኢ ዓይነት ናይ ኣጋር ሰራዊት ኩናት ናብኡ እዩ ከገድዳ ዝደሊ ዘሎ። That's why ብዙሕ ነቁጣታት ውግእ ይገብር ኣሎ ማለት እዩ። ሓደ እዚ ኣሎ። ካልኣይ ነገር ኣብዚ ጉዳይ እዚ ኢራን ኢልካ ቻይና ኢልካ ሩስያ ብመንገዲ ናይ እስራኤል ንኣሜሪካ እዚ ኩናት እዚ ይውርጥ ኣሎ። ኦረዲ 70ን ገለን ነፈርቲ ዝፀዓነት መርከብ ናብ ልብናን ተፀጊዓ ኣላ። እዚ ማለት እንታይ ማለት እዩ? እንተ ደኣ ኣሜሪካን ንዓ ዝመስሉ ሓይልታትን ብጉዳይ ናይ እስራኤልን ፍልስጤምን ቢዚ እንተ ደኣ ኮይኖም ቻይናን ሩስያን ከዓኒ ናፃ ኮይኖም ወይ ኣድህቦ ኣጥፊአን ኣብ ናይ ጉዳይ ናይ ዩክሬንን ኣብ ጉዳይ ናይ ታይዋንን ናይ ካልእ ሃገራት ኣፍሪቃ ከተኩራ ትኽእል እየን። እዚ እቲ ዘሎ ፖለቲካዊ ኮንክሉዥን። እቲ ካልእ ክመፅእ ዝኽእል ግን እንታይ ይመስለካ? እቲ ጉድኣት እቲ ጥፍኣት ናይቲ ሰላማዊ ህዝቢ ግን ብጣዕሚ ዘተሓሳስብ እዩ። ቃዛ እስር ቤት እያ ክነግረካ። ባዕልኻ ፈጢርካ ንሓደ ሰብ ብዘይፍትሒ ኣሲርካ ከዓኒ ምግብን ማይን ክትቆርዖ ከለኻ ብጣዕሚ ዘሕዝን። ሓደ ሓደ ፖለቲከኛታት ኢና ዝብሉ እንታይ ይብሉኻ? ቃዛስ እንታይ እዮም ከምኡ ዝብሉ? ኢንተርነት ይኹን ኤሌክትሪክ ይኹን ማይ ይኹን ምግቢ ይኹን ካብ እስራኤል እያ ትወስድ። ንስኻ ንሓደ ሰብ ንሓደ ግሩፕ እንተ ኣሲርካዮ ናይ ምምጋቡን ማይን ምቕላቡን ናይ ምፅሬቱን ሓላፍነት ንዓኻ እዩ። ስለዚ ኣሲርካዮ ከይኣኽለካ ምግብን ማይን ክትቆርዖ ከለኻ ዳብል ገበን እዩ። I think እዚ ጉዳይ እዚ እንተ ደኣ ቀፂሉ ከምዚ ዘለዎ ከዓኒ ናብ ናይ ዞባ ኩናት ክምዕብል ዝኽእል ኮይኑ ይስምዓኒ። I think ሶርያውያን ይደልይዎ እዮም። እንድሕር ነዊሑ እቲ ኩናት ከ ንሓማስ ከየዋፅኦም ኢልካ ትኣምን? ምስ ዘለዎም ዓቕሚ ምስ ዝኸይድ ዘሎ ድብዳባትን ይዓቢ እዚ ጉዳይ እዚ ከም ዝሪኦ ዘለኹ ኣነ ሓማስ ዕላማ ኣለዎ፣ ሓደ ተራ ክፃወት ይኽእል እዩ። ኣብቲ ቦታ እቲ እውን ሰሪቱ እዩ። ንዑ ዝጠቕሞ ዝበሃል ፖለቲካዊ ርክባት እውን ኣለዎ ኣብቲ ከባቢ። እስራኤል ከምዚ ዘላቶ እንተ ደኣ ስነይ ነኺሰ ክቕፅሎ እየ መወዳእታ ናይ ሓማስ እዩ ኢላ እንተ ደኣ ናይ ኣጋር ናይ ኩናት እንተኣትያቶ ኣብ ውሽጢ ሓፂር መዓልታት ናብ ናይ ዞባ ኩናት ክኣቱ እዩ ክቕየር። እዚ 100% እዩ። ምክንያቱ ኣብ ሊብናን ኦረዲ ዝንቀሳቐሱ ሓይልታት ናይ ፍልስጤም ኣለዉ፣ ብረት ዘልዓሉ ብዓብዪ ሕዝቡላህ ኣሎ። ሕዝቡላህ ከዓ ብዕፅፍታት ዓቕሚ ናይ ሓማስ እዩ ዘለዎ። ከምኡውን ብወገን ናይ ሶርያ ከዓ ሓደ ዝተወረደ ጆላን ዝበሃል ከባቢ ኣሎ። ብዘይ ብኡ ራሻን ሓይልታት ናይ ኢራንን ኣሎ። ብናይ ጆርዳንን ብናይ ግብፅን እውን እቲ ኩነታት ፀቒጥዎም እዩ እምበር ግብፃውያን I think ዝፃወርዎ ይመስለኒ ድሕሪ ሕጂ እዚ ናይ እስራኤል ከምዚ ኢሉ እንተ ደኣ ቀፂሉ ማለት እዩ። ስለዚ ኣነ ከም ዝርዳእኒ እስራኤላውያን ቀልጢፎም ናብ ፖለቲካዊ መፍትሒታት ኣትዮም ሓደ ሓደ መዕፀዊ እንተዘይገይሮም ነዚ ኩናት እዚ ብኩናት ክፈትሕዎ እንተ ደኣ ወይ ብኩናት ክፈትሕዎ እንተ ደኣ ፈቲኖም ናብ ዞባዊ ኩናት ክምዕብል ዝለዓለ ዕድል ኣለዎ ይብላ። እዚ ዝኸይድ ዘሎ ኩናት ስለ ዘይተወድአ መወዳእታ ዘለዎ ትንታነ ወይ መልሲ ክንረክብ ኣይንኽእልን ኢና። ይትረፍ ንሕናስ እቶም ዓበይቲ ተንተንቲ እውን መልሲ ዝረኸቡ ወይ ክረኽቡ ዝኽኣሉ ኣይመስለንን። ብወገን እስራኤል እስራኤላውያን እውን መልሲ ይረኸቡን፣ ብወገን ሓማስ ሓማስ እውን መልሲ ይረኸቡን። ስለዚ ካብዚ ንላዕሊ ነዞም ሰማዕቲ ኣይንሕዞምን ኢና። ኣነ ዝነበረኒ መደብ ወዲአ ኣለኹ። እንድሕር ተወሳኺ ርእይቶ ወይ ለበዋ ኣለካ ከሰምዓካ፣ ኣነ ግን ወዲአ ኣለኹ። Thank you ሽሻ። ኣነ መወዳእታ ዝብሎ ነቲ ህዝቢ ንቕሓቱ ክዕበ ጥራሕ፣ ንቕሓቱ ብዛዕባ ፖለቲካዊ ረብሓታቱን ፖለቲካዊ ስግኣታቱን ዘለዎ ኩነታት ከዓ ብዝግባእ ክግንዘብ ኣለዎ። ናይቲ ሃገር ክውንነት ኣኽቢሩ ከዓ ዝሓሸ ኣማራፂታት ክፈጥር ክቃለስ ኣለዎ። ግን እዚ ዓሌታዊ ወገናዊ ዝኾነ ዓይነት መርገፂታት ግን ንዓና ዘርብሐና ኣይኮነን። ከም ኤርትራውያን ዝፈጠረልና ስነ ልቦናዊ ብጣዕሚ ሓደገኛ እዩ። ንሕና ከዓ ደጋፊ ናይቲ ሓደ ናይቲ ሓደ ኮይንካ ዝስራሕ ፖለቲካ ብዙሕ ኣየድልየናን እዩ። ክውንነትና ከምኡ ኣየፍቅደልናን እዩ ማለት እዩ። Thank you። ኣዝየ የመስግነካ። ኣብ ዝመፅእ ዘሎ ሰሙን እውን ሓደስቲ ምዕባለታት እንድሕር ሃልዮም ኮይኖም ግዜ እንተለካ እውን ክንራኸብ ክንፍትን ኢና። ክልተ ነገራት እውን ኣለዉ ክንትንክፎም ዝግባአና። ከም ዝበልካዮ ኣብይ ኣሕመድ እውን መግለፂ የውፅኡ ኣሎ ወይ ኣብ ፓርላማ ተዛሪቡ ኣሎ ብዛዕባ ባሕሪ ዝምልከት። እሱ እውን ምዝርራብ የድልዮ እዩ። ብወገን ትግራይ እውን ኣሎ ክንዛረበሉ ዝግባአና ኢለ ዝሓስቦ። ክሳብ ሽዑ ግን ኣዝየ የመስግነካ። Thank you።